ሰላም ጥዕና ሃበለይ ተኸታተልቲ መደብ ውራይና። መደብ ውራይና ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣጋይሽ ብምዕዳም ኣብ ዝተፈላለዩ ዘፈራት እሂን ምሂን እንብለሉ፣ ሓሳባት እንለዋወጠሉ መድረኽ እዩ። ንሎሚ ድማ ኣብ መቐለ ከተማ ተረኺብና፣ ኣብ ክልል ትግራይ ማለት እውን ከተማ መቐለ ተረኺብና፣ ሓደ ሓደ ወግዕታት ንምክያድ ሓሪና ኣለና። ዝሓረናዮ ቢሮ ድማ ቢሮ ቱሪዝም ክልል ትግራይ እንትኸውን፣ ምስ ወይዘሮ ኢትዮጵያ ሕሉፍ ሓላፊት ዳይሬክቶሬት ዳይሬክተር ርክብ ህዝቢ ፃንሒት ክንገብር ኢና። ምናልባት ቀፃሊ መስከረም 17 ብብርኪ ዓለም ዝኽበር መዓልቲ ቱሪዝም መሰረት ብምግባር ኣብ ትግራይ ድሕሪ ስምምዕነት ፕሪቶርያ ዘሎ ሃዋህው ሰላምን ምንቅስቃስ ቱሪዝም እንታይ ይመስሉ ዝብሉ ዛዕባታት እናልዐልና እሂን ምሂን ክንብል ኢና። ካብ ሰዓት 12 ጀሚርኩም ክሳብ ሰዓት 1 ምሳና እንተፀኒሕኩም ዓበይቲ ቁም ነገራት ክትዓትሩ ኢኹም ኢለ ተስፋ ገብር። ናብቲ ቃለ መሕተት ክንሰግር። ነዚ ቃለ መሕተት እዚ ክዕድመክን ከለኹ ኣብ ዘሎ ተፃበበ ግዜ ነዚ ቃለ መሕተት ንምሃብ ፍቃደኛ ስለ ዝኾነ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያን ብሽም ተመልከትትናን ቀዲመ ከመስግን ይፈቱ። ኣነ እውን ጋሻ ጌርኩም ስለ ዝዓደምኩምኒ ብሽም ቢሮይን ከመስግነኩም ይደሊ። መመሰሲ ጌርና ንወስዶ ሕቶ፣ ድሕሪ ስምምዕነት ፕሪቶርያ ዘሎ ሓፈሻዊ ምንቅስቃስ ቱሪዝም ኣብ ትግራይ እንታይ ይመስል? ፍሉጥ እቲ ናይ ትግራይ ቱሪዝም ምንቅስቃስ ብፍላይ ቅድሚ እቲ ኩነታት ኣብ ዝሓሸ ብርክን ምንቅስቃስን ምንባሩ ኩሉ ሰብ ዝፈልጦ እዩ ክኸውን። ግን ከምቲ ዝተባሃለ ንሰለስተ ኣርባዕተ ዓመታት በቲ ዝፀንሐ ጦርነት ምኽንያት እቲ ናይ ቱሪዝም ስራሕ ተዳኺሙ ፀኒሑ እዩ። ናይ ቱሪዝም ስራሕ ጥራሕ ዘይኮነስ ከም ትግራይ ኩሎም ስራሕቲ ልምዓት ኣብ ዝኸፍአ ብርክን ናይ ዕንወት መንገድን ስለ ዝነበሩ ብጣዕሚ ዝተዘሓሓለ እዩ ነይሩ። ንሱ ጥራሕ ዘይኮነስ እቲ ባዕሉ ናይ ትግራይ ህዝቢ እውን እንተኾነ በቲ ዝበፅሖ ከበድቲ ፀገማት ሞራል ስኢኑ ከቢድ ሓዘንን ፀገምን ዝነበረ ምዃኑ ይፍለጥ እዩ። እዚ ከም ዘሎ ኩሉ ዝፈልጦ ኮይኑ በብብርኩ በብእዋኑ እውን ዝተገለፀ እዩ። ብዙሕ ክዝርዝር ኣይደልን ኣብዚ መዳይ እዚ። ኣጠቓላሊ ግን እቲ ናይ ፕሪቶርያ ስምምዕነት ግን ህዝቢ ትግራይ ተስፋ ዝሃበ ብርሃን ዘርአየ እዩ ኢልና ኢና ንወስዶ። ብዙሕ ጠቐሜታ እውን ነይርዎ። መዓልታዊ ዝኾነ ጦርነት ነይሩ፣ መዓልታዊ ውግእ ነይሩ፣ መዓልታዊ ህዝቢ ዝበርሰሉ ኩነታት ነይሩ፣ መዓልታዊ መንእሰይ ዝረግፈሉ ግዜ ስለ ዝነበረ እቲ ጦርነት ጠጠው ምባል ባዕሉ እቲ ከልምዕ ዝግብኦ ሓይሊ ናብ ልምዓት ንክኣቱ ውዳበታቱ ንከመዓራሪ ምችው ባይታ ፈጢሩሉ እዩ። ሰላም ብምንም ዓይነት ዝትካእ ኣይኮነን። ገንዘብ ሂብካ ኣይተምፅኦን። መስዋእቲ ከፊልካ ዝመፅእ እዩ ሰላም። ስለዚ ብዙሕ መስዋእቲ ተኸፊልዎ እዩ እቲ ሰላም ንሱ ተረጋጊፁ እሞ ክንዲ ዝተኻእለ ናብ ኩሎም ስራሕቲ ምእታው ዝተጀመረሉ እዩ ድሕሪ ፕሪቶርያ ኢልና ንወስድ እሞ ቱሪዝም ነውግዕ ስለ ዘለና ግን ናይ ቱሪዝም ዘርፊ ካብቶም ኩሎም ዘርፍታት ዳርጋ ብዝኸፍአ ዝዓነወ እዩ ኢልካ እያ ዝውሰድ። እዚ ጥዕና ጣብያ በሪሱ እዩ ንብል ኢና፣ ኣብያተ ትምህርቲ በሪሱ እዩ ንብል። ናይ ቱሪዝም ድማ ነተን ዝነበራና እውን ዝሰኣናሉ ኩነታት እዩ ተፈጢሩ። ቅድም ኢሉ እውን ብዙሕ ዘይተሰርሕሉ ስራሕቲ ነይሮም፣ ንቕድሚት ክወስዱ ይኽእሉ እዮም ተባሂሎም ክስርሑ ዝግብኦም ነይሮም። ግን ንሶም ከይተሰርሑ ነቲ ዝነበረና ዝሰኣናሉ ኩነታት እዩ ተፈጢሩ። ብዙርያ ቱሪዝም ዝነበራ ገዳማትና ጠፊአን እየን፣ ነበራ ቤተ ክርስቲያናት ዓንየን እየን፣ ነበሩ ናይ መስሕብ ክኾኑ እዮም ኢልና ንወስዶም መስጊዳት እውን ዝዓነውሉ እዮም። ኣብ ቀረባ ዘሎ ነጋሽ ምርኣይ ዝከኣል እዩ ዝኸውን። ኣብ ከባቢ ነጋሽን ካልኦትን እውን ግን ትግራይ ሙሉእ እንተወሲድካ ብዙሓት ገዳማት፣ ብዙሓት መስሕባት እዮም ኢልና ንኾርዐሎም ዝነበርና ከባብታት ጥራሕና ዝተረፍናሉ ኩነታት እዩ ተፈጢሩ። ስለዚ እዚ ንምልዓል ኣብ ዝሓለፈ ዓመት ኣብ ካልኦት ግዜታት ከምቲ ዝፍለጥ እውን እቲ ሰላም እውን ኣይነበረን፣ እቲ በጀት እውን ኣይነበረን፣ ምንም ዝሰራሕናዮ ስራሕ ኣይነበረን። ብፍላይ እንታይ ኢና ግን ጌርና ከም ቱሪዝም ኣየናይ ከባቢ እንታይ ዓይነት ጉድኣት ከ እዩ በፂሕዎ ዝብል ግን ኣሰስመንት ኣካይድና ኢና ከም ትግራይ። ክሳብ እተን ኣብ ኢድ ናይ ትግራይ መንግስቲ ዝርከባ መሬታት እቲ ናይ መጀመርያ ዝሰራሕናዮ እንታይ ዕንወት እዩ በፂሕወን፣ ኣብኡ ዘለዉ ኣብቲ ገዳም ዘጎብንዩ ኣካላት ኣለዉ ድዮም፣ ጋይዳትና ኣለዉ ድዮም፣ ኣብቲ ገዳም ዝነብሩ መነኩሴታት ከ ኣለዉ ድዮም ዝብል ነገር ኢና መፅናዕቲ ኣካይድና። ከምቲ ዓንተ ዝበልኮ እቲ መፅናዕቲ ዘርእየና ሕሩይ ከም ዝበረሰ ጥራሕና ከም ዝተረፍና፣ ካሊእ ይትረፍ እቶም መነኩሴታት ካብቲ ገዳም ዝወፅሉ፣ ገሊኦም ዝተቐተልሉ፣ ገሊኦም ናብ ስደት ዝኸድሉ፣ ዝብላዕ ዝስተ ስኢኖም ካብቲ ከባቢ ዝበረስሉ ኩነታት እዩ ነይሩ። ካብኡ ሓሊፉ እቶም ጋይዳትና ነቶም ከባቢ ጋይድ ዝገብሩ ዝመርሑ ኣካላት እውን ገሊኦም ንበረኻ ከይዶም እዮም፣ ገሊኦም መስዋእቲ ከፊሎም እዮም። እና እዚ ከቢድ ነይሩ፣ ንክተፅንዖ ብጣዕሚ ከቢድ ናይ ትራንስፖርት ፀገም ነይሩ። ኣይደኑ መቸም ነቲ ናይ ዳመጅ ኣሰስመንት ኣካይድናዮ ኢና ንብሎ ዘለና። ብጣዕሚ ከቢድ ዝኾነ ፈተና ድሕሪ እቲ ጦርነት እውን እንተኾነ ብትግራይ ምስ ኣተወ እቲ ዝመርሕ መንግስቲ እውን ከቢድ ቻለንጅ እዩ ነይሩ ኢልና ኢና ንወስዶ። ካብኡ ከምቲ ዓንተዎ ዝበልኮ ናብቲ ሰላም ምስ ኣተወ ግን ነቶም መፅናዕትታት መበገሲ ጌርና ስራሕቲ ጀሚርና ኢና። ማለት ተፅንዖ ተለኻ፣ እቲ ዳመጅ ኣሰስመንት ተካይድ ተለኻ፣ ኣየንዩ ብዓቕሚ ናይ ትግራይ መንግስቲ ዝስራሕ፣ ኣየንዩ ብፌደራል ደረጃ ዝስራሕ፣ ኣየንዩ ብናይ ተሳትፎ ማሕበረሰብ ዝስራሕ፣ ዲያስፖራ ከ እንታይ ይሰርሕ ዝብል ነገር ግን ክንፈሊ ክኢልና ኢና። ካብቲ መፅናዕትና ተበጊስና መን እንታይ ይሰርሕ፣ በየናይ ዓቕምና ይስራሕ ዝብል ጀመርናዮ ኣሎ። ነዚ ከም ክልል ዝወሰድናዮ እንታይ እዩ? እቲ ናይቲ ከባቢ ማሕበረሰብ ንምሳሌ ዝተበላሸወ መንገዲ እንተሃልዩ ኮይኑ ናይቲ ከባቢ ሕብረተሰብ ክሰርሖ ይኽእል እዩ። ኣስፋልት ክኸውን ኣይኽእልን ሕዚ፣ ግን ድማ ነቲ መንገዲ ንምፅራግ ናይቲ ከባቢ ማሕበረሰብ ክሳተፍ ትገብሮ ኢኻ። ነቶም ገዳማት ንክፅገኑ ዝተወሰነ ምትዕርራይ ናይ ምግባር ናይ ከባቢ ትጥቀም ኢኻ፣ ናይቲ ከባቢ ማተርያል። ናይ ትግራይ ህዝቢ ከምቲ ትፈልጦ ጎቦ እውን ፍሒሩ ፅርግያ ዝሰርሕ፣ ጎቦ እውን ፍሒሩ ሓመድ ፍሒሩ ተኽሊ ዝተክል ህዝቢ ስለ ዝኾነ፣ እቲ ብጉልበቱ ዝኽእሎ ብጉልበቱ እናሰርሐ እዩ ዘሎ። ሕዚ ብዝሕ ዝበለ መንገድታት ተበላሽዎም ነይሮም። ከምቲ ዝበልክዎ እቶም ገዳማት ናይ ባጊዕ መውዐሊ ይኾኑ ነይሮም፣ ቤተ ክርስቲያናት ይኾኑ ኩሎም ሓወልቲ እውን ወሲኽካ እዚኦም እቲ ከባቢ ከፅርዮም ይኽእል እዩ ተባሂሉ ማሕበረሰብ ወፊሩሉ ዝተመዓራረየ እዩ ዝኸውን። ከም ክልል እውን ዝተወሰነ ናይ ፅገና ስራሕቲ እውን ጀሚርና ኢና። ኣገደስቲ ብዝበሃላ ብቐሊሉ ክመዓራረያ ይኽእላ እየን ዝበልናየን ገደባትና ናይ ምትዕርራይ ስራሕ እውን ጀሚርና ኢና። ካብኡ ሓሊፉ እቶም መጎብነይቲ ኢልና ንወስዶም ፈቐድኡ ዝነበሩ እውን ኣራሪና፣ ኣደራጂና፣ ወዲብና ናብ ስራሕ ክኣትዉ ጌርና ኢና። ኣብ ዝሓለፈ ዓመት እታ ሰላም ምስ ተረጋገፀት ናይ መጀመርያ ዝሰራሕናያ ስራሕ እዛ ናይ ዳግም ሕውየት ስራሕ እዩ ኣካይድና ነርና፣ ሪኦፕኒንግ እንብሎ። ፌደራል እውን ክንዲ ዝከኣል ናይ ባዕሉ መሓውር ሒዙ መፅዩ፣ ናይ ፌደራል ሚኒስትር ዲኤታ እውን ተረኺቡ ነይሩ። ናይ ሪኦፕኒንግ ስራሕ ኣብ ገረዓልታ ንኩሎም ምብፃሕ ስለ ዘይከኣል ገረዓልታ መበገሲ ጌርና ከፊትናዮ ነርና። ኣብቲ ምኽፋት ብጣዕሚ ደስ ብዝብል ዘይገመትናዮ ኣውሮፕላን እውን ተጀሚሩ ነይሩ፣ ናይ ትራንስፖርት ኩነታት ነይሩ፣ ሰላም እውን ስለ ዝነበረ ብጣዕሚ ብርክት ዝበለ ካብ ኩሉ ዓዲ ዝተውፃፅኡ ጎብነይቲ እውን ክርከቡ ክኢሎም እዮም፣ ናይ ወፃኢ ጎብነይቲ። ስለዚ እቲ ጅማሮ ፅቡቕ ነይሩ። ካብኡ ሓሊፉ ድሕሪ እቲ ናይ ሪኦፕኒንግ ስራሕ ምስራሕ እውን ፌደራል ክገብሮ ዝኽእል ብፍላይ ኣብ ገረዓልታ ክስርሑ ዝግብኦም ስራሕቲ ኣብ ምስራሕ ዝተጀማመሩ ፅቡቓት ነገራት ኣለዉ። እዚኦም ንህዝቢ ትግራይ ተስፋ እዮም። ብፍላይ ከዓ ናብቲ ከባቢ ዘሎ ማሕበረሰብ ብዝተፈላለየ መልክዕ ክሳተፍ ስለ ዝኾነ ኣብቲ ዝስራሕ ዘሎ ፕሮጀክት እምኒ ከቕብል እዩ፣ ማይ ከቕብል እዩ፣ ሓመድ ከቕብል እዩ። እዚ ኩሉ ክሰርሕ እንተሎ ተኸፋሊ ይኸውን ስለ ዘሎ መስርዕ ናይ ልምዓት መሰረት ማሕበረሰብ ተጠቃሚ ትገብሮ እውን ኣብ ገጠር ዘሎ ንመቐለ ፈሊሱ ስለ ዝመፀ ወይ ናብ ከተማታት ስለ ዝመፀ ኣይኮነን፣ ናብ ከባቢኡ ዘሎ ልምዓት ናይ ምጥቃም እዩ። ስለዚ ናይ ገረዓልታ ምንቅስቓስ ዝሐሸ ኣሎ። ካብኡ ሓሊፉ ሎጅ እውን ነይሩ እዩ፣ ናይ ውልቀ ሰብ ዝሰርሖ ሎጅ ነይሩ፣ በቲ ዝተፈጠረ ጦርነት ዓንዩ እዩ። ሕዚ ግን ምስቲ ወዲ ምርድዳእ ተገይሩ እቲ ናይ ሎጅ ናይ ምስራሕ ኩነታት እውን ተጀሚሩ ኣሎ። ሕዚ ጅማሮ እዩ። ስለዚ እንታይ ኢኻ ትብል፣ ሰላም እንትህሉ እንተሎ እቲ ናይ ደገ ፈረንጂ ጥራሕ ኣይኮነን ንዓድና ዝደልዮ፣ እቲ ወዲ ዓዲ እውን ዓዲ ገዲፉ ኣብ ብዙሕ ቦታ ይንከራተት ስለ ዘሎ ምስ ናፍቖቱ ቤተሰቡ ዘይረኽበሉ ኩነታት ስለ ዝኒሀ ሰላም እንትህሉ እንተሎ ኩሉ ሰብ እዩ ዝመፅእ። ናይ ኣሸንዳ ኩነታት ርኢኹሞ ኢኹም። ኣውሮፕላን ክሳብ ምሕፃር ዝበፅሐሉ ኩነታት ተፈጢሩ እዩ። ዋላ እቲ ናይ ኣየር ኩነታት ከም ዘሎ ኮይኑ ሕብረተሰብና ምኽንያት ገይሩ ንዓዱ ዝመፀሉ፣ ምስ ዓዱ ዝፋለጠሉ ኩነታት ዝፈጥር እዩ እሞ ሰላም እንትህሉ ዘይትፈልጦ ናይ ከባቢኻ ልምዓት እውን ትፈልጠሉ እዩ። እዚ ንሕና ኣብ ትግራይ ንነብር ኣለና ንብል ኣለና እምበር ኣብ ትግራይ ኮይንና ኣኽሱም ንፈልጦ ክንደይ ሰባት ኢና። ኣብ ከተማ ኣኽሱም እናተቐመጠ እቲ ኣብ ውሽጡ ዘሎ ሃፍቱ ክንደየናይ እዩ ዝፈልጦ ጎብንዮ ኢልካ እንተወሲድካ ናይ ባዕሉ ኣለዎ እሞ ስለዚ ሰላም ምህላው ብፍላይ እቲ ናይ ፕሪቶርያ ዕርዩ ተስፋ ዝህብ ማሕበረሰብና ተወዲቡ ስራሕ ዝጀመረሉ ተስፋ ዝሓዘሉ እዩ ዝኸውን ዘሎ። ንሕና እውን እግረ መንገድና ነዚኣቶም ንምስራሕ ከምቲ ዓንተዎ ዝበልክዎ እቲ ናይ ምንቕናቕ ስራሕ ጀሚርና ኢና። ብዝሕ ዝበለ ፕሮጀክትታት ከምቲ ዓንተዎ ዝበልክዎ እውን ክሰርሑ ዝኽእሉ ኣካላት ፕሮጀክትታት ዝቐረፅናሉ ዝጀማመርናሉ ኩነታት እዩ ዘሎ እሞ ሰላም መማረፂ ዘይብሉ ስለ ዝኾነ እቲ ናይ ውዕሊ ፕሪቶርያ ዘይተማልኡ ነገራት ከም ዘለዎ ኩላህና ንፈልጦ ኢና። ግን ድማ ከምኡ ኮይኑ ደረጃ ብደረጃ ክፍታሕ እዩ ብዝብል ተስፋ ብምሓዝ ሕብረተሰብና ካሊእ መማረፂ እውን ስለ ዘይብሉ ቅቡል ገይሩ እዩ ዝሰርሕ ዘሎ። ንሕና እውን ምስኦም ኮይንና ከም ቱሪዝም ነዚ ናይ ምንቕናቕ ሓላፍነት ስለ ዘለና ነዚ ናይ ኦርጋናይዝ ናይ ምግባር ናይ ምልዕዓል ሓላፍነት ኣለና እሞ እናጀማመርናዮ ኢና። ዕሩይ ተስፋ ዝህብ እውን እዩ ሰላም። ከምቲ ክገልጾ ዝጸንሓ ሰላም ናይ ኩሉ መሰረት እዩ እሞ ብፍላይ ድማ ቱሪዝም ሰላም ይጠልብ ልዕሊ ኩሉ እሞ ሕዚ ዘሎ ኩነታት ሰላም ተስፍኡ እዚ ንምጥቃም ዘለኩም ድልውነት እንታይ ይመስል? ኣብዚ ንእሽተይ እስቲ ሓሳብን ይግለጻለይ። ሕዚ ዓንቶ ክገልጾ ሞኪረ ነይረ። እቲ ሰላም ተስፋ ጥራሕ ዘይኮነስ ሰላም ምህላው እንጀራ እውን እዩ፣ ኢኮኖሚያዊ ኣስተዋፅኦ እውን ኣለዎ። ስለዚ እቲ ሕብረተሰቡ ነታ ዘላቶ ሰላም ተጠቒሙ ዝኸኣሎ ነገር እዩ ዝገብር ዘሎ፣ ተስፋ ከይቆረፀ ዝገብሮ ምንቅስቃሳት እኒሄ። ንሕና እውን ግን ከም ቱሪዝም ክንወስድ ተለና እዚ ንበለፀሉ እዩ። ቀፃልነት ክህልዎ እቲ ሰላም ከይሃለዎ ከይተርፍ ስግኣታት ኣለዉ። ሕዚ እውን ዝረኣዩ ምልክታት ኣለዉ። ግን ድማ ዋላ ከምኡ ኮይኖም እቲ ናይ ትግራይ ህዝቢ ብተመክሮኡ ብዙሕ ፈተና ዘሕለፈ እዩ፣ ብዙሕ ስቃይ ዘሕለፈ እዩ። ካብ ዝኾነ ይኹን ስቃይን ፀገምን ክወፅእ ከም ዝኽእል ከ ይኣምን እዩ። ክወፅእ ዝደሊ ድማ ብናይ ባዕሉ ፃዕሪ ምዃኑ እውን ግን ይፈልጥ እዩ። ስለዚ እቲ ሕብረተሰብ ከምዚ ዝበለ ኩነታት ኣሎ። ከም ቢሮ ቱሪዝም እውን እንትንወስድ ሕዚ ዳርጋ ካሊእ ስራሕ የብልናን። ነዚ ጉዳይ እዚ ንምክሕሓስ ለይትን ቀትርን ንሰርሐሉ ኩነታት ኢና ንፈጥር ዘለና። ብርግፅ ከም ድላይና ንኸይንኸይድ ዝገብሩ ነገራት ኣለዉ። እቲ ኢኮኖሚያዊ ዓቕሚ ኣሎ፣ ናይቲ ፌደራል ዓቕሚ ይፍለጥ እዩ። ካብኡ ሓሊፉ ክልላት ዝረኽቦ ዓቕሚ እውን ኣሎ እና በጀት ጥራሕ ንክትሰርሕ ዝፅጉሙኻ ነገራት ኣለዉ። ግን ከም ቢሮ ቱሪዝም እዚ ስራሕ እዚ ካብ ንጅምር ብጣዕሚ ብዙሓት ፕሮጀክትታት ዳርጋ ናይ ትግራይ ጥራሕ ቆላሕታ ከይገበረ፣ ናይ ፌደራል ጥራሕ ቆላሕታ ከይገበሩ ምስ ናይ ደገ ኣካላት እውን ናይ ምርድዳእ ፕሮጀክትታት ናይ ምልኣኽ ምንቅስቃሳት ዝተጀማመሩ ኣለዉ። ድሕሪ ኮፍ ኢልካ ተፀቢኻ ነቲ ናይ መንግስቲ ጥራሕ ዘይከኣክል ይኽእል እዩ፣ ይኣክል እውን እንሪኦ ዘለና ስለ ዝኾነ ተደጋጋሚ ድርቂ ኣሎ። ከም ኢትዮጵያ እንተወሲድካ ተደጋጋሚ ጦርነት ኣሎ። ስቲል ናው ዘይተፈትሑ ናይ ጦርነት ከባብታት ከም ዘሎ ይፍለጥ እዩ። ከም ኢትዮጵያ ክነውግዕ እንተለና ዋላ ከም ትግራይ ክንወስድ እንተለና እውን ኩለን ከባብታት ናይ ትግራይ ናብ ኢድ መንግስቲ ትግራይ ኣይኣተዋን። ግን ዋላ ከምኡ ኮይኑ ንዕኡ ጥራሕ እናቆፀርካ፣ ነቶም ፀገማት ጥራሕ እናንበብካ፣ ንሶም ጥራሕ እናደገምካ ምኻድ ግን መዋፃፅኢ የብሉን። ወሲኾም ንድሕሪት ዝመልሱ እምበር ንቕድሚት ዝወስዱና ስለ ዘይኮኑ ኣብ ዘለና ሰላም፣ ኣብ ዘለና ኢኮኖሚ፣ ኣብ ዘለና ዓቕሚ፣ ዘለና ሓይሊ ሰብ ተጠቒምና ለይትን ቀትርን ንስራሕ እዩ እቲ ኣቋም። ብዝሕ ዝበለ ኤክስፐርትና ዳርጋ ደገ እዩ ዝነብር፣ በረኻ እዩ። በቃ ከርተት እንዳበለ ናይ መኪና ሽግር ኣለዎ፣ ናይ በጀት ፀገም ኣሎ፣ ምንም ነገር ከይጠየቐ ከርተት እንዳበለ ዝሰርሐሉ ኩነታት እዩ ዝኒሄ ለውጢ ንምምፃእ እዩ። ምኽንያት እዚኣ እንተዘይጌርካ ከም ትግራይ ኣይትሓውን ተባሂሉ ዝውሰድ እዩ። ትግራይ ንምሕዋይ ናይ ሕድሕድ ሰብ ብፅሒት እዩ። ናይ መንግስቲ ጥራሕ ኢልካ ትወስዶ ኣይኮነን። ናይ መንግስቲ እውን እዩ፣ ናይ ህዝቢ እውን እዩ፣ በብከባቢኡ ዘሎ ናይ ዲያስፖራ እውን እዩ። ስለ ዝኾነ እቲ ኤክስፐርት እውን ኣብ ቢሮኡ ኮይኑ በዓል ሞያ እዩ። ብዙሕ ሓላፍነት ኣለዎ፣ ብዙሕ ስራሕ ኣለዎ። ስለዚ ኣብዚኣቶም ንምስራሕ ካብ ዝሓለፈ ትልምታትና እንዳፈተሽና ኣብ ዝሓለፈ ዘውፃእናዮ ትልሚ ሕዚ ከምቲ ዝበልኮ ናይ ምሕዋይ ስራሕ ስለ ዝኾነ ዓቕሚ መሰረት ዝገበረ እዩ። ሕዚ ነውፅኦም ዘለና ትልምታት ብጣዕሚ ተስፋ ዝህቡ ትልሚ እዮም። ብፍላይ ብናይ 2017 እቲ መንግስቲ እውን ትኹረት ክህብ እዩ፣ ሰላም እውን መሬት ክሕዝ እዩ ተባሂሉ ስለ ዝግመት እንታይ ክንሰርሕ ኣለና ዝብል ዓበይቲ ስረ መደባት ሒዝና ኣለና። ከም መንግስቲ ከም ካልኦት ኣካል ክሕግዙና ይኽእሉ እዮም ኢልካ ትፅበ ኢኻ። ንምሳሌ ነጋሽ እንተወሲድና ኣብ ቀረባ ግዜ ናይ መንግስቲ ቱርኪ ቅድም እውን ሰሪሕዎ ስለ ዝነበረ ሕዚ እውን ናይ ምፅጋን ስራሕ ይጅመር ኣሎ። ግን ንሕና ነጋሽ ጥራሕ ኣይኮነን ዓንዩ፣ ኣንተዎ ክገልፆ ይሞክር ነይረ። ገና ዘይከድናዮ እሞ ብጣዕሚ ነዊሕ ዝኾኑ ሕዚ እውን ኣብ ኢድና ዘይኣተዉ ዝዓነዉ ናይ ቱሪስት መስሕባት ኣለዉና። ስለዚ ነዚኣቶም ንምስራሕ ኣብ ጎኒ እቲ መንግስቲ ናይ ክልልን ናይ ፌደራልን ብምዃን ዓበይቲ ስራሕቲ ሒዝና ኣለና። እዞም ስራሕቲ እዚኦም ክንሰርሖም እንተለና እንተገደደ ሓድሽ ነገር ንዘልል ኢና ኢልና ንሓስብ እንተጎሳቒልና ስለ ዝኾንና። እንተነኣሰ ግን ናብቲ ዝነበሮ ናይ ምምላስ ብስሩ እቲ ፕላን፣ እቲ ሓሳብና ናህና ስትራተጂ እውን ንሱ እዩ ዝብል። ትግራይ ናይ ምሕዋይ ስራሕ ኣብ ኩለ መዳይ ከም ቱሪዝም ነውግዕ ስለ ዘለና ድማ ኣብ ቱሪዝም ናብቲ ዝነበሮ ናይ ምምላስ ናይ 100 ዓመት ንድሕሪት ዝመልስ ኩነታት እዩ። ግን ሕዚ እውን 100 ዓመት ተፀቢና ክነምፅኦ የብልናን። ለይትን ቀትርን ብምንቅስቃስ ናብ ዝነበሮ ናይ ምምላስ ግን እቲ ወነ ኣሎ፣ እቲ ትልሚ እውን ተዘጋጅዩ ኣሎ። እቲ ኣመራርሓ እውን በዚ ደረጃ እዚ ዕጥቂ ሒዙ፣ ድሌት ሒዙ እዩ ዝንቀሳቐስ ዘሎ። ኣብዚ ዓመት እዚ ብፍላይ 2027 ዝሐሸ ዋላ ንእሽተይ ዋላ ትኹን ንእሽተይ ልዕል ንብለሉ ኩነታት 2017 ሶሪ ዝሐሸ ነገር ለውጢ ክነምፅእ ንኽእል ኢና ኢልና ኢና ንሓስብ። ውሽጣዊ ምድላዋትና እውን ንሱ እዩ ዘረድእ። ግርም፣ ፅቡቓት ሓሳባት እዮም ዝለዓል ዘለዉ። ትግራይ ምናልባት ሕዚ ብሃፍቲ ቱሪዝም እንተርኢናያ ብርክት ዝበሉ ሃፍትታትን ፀጋታትን ዘለዋ እያ። ዳዕኳንን ሃፍታምን ክልል እያ እሞ ትግራይ ኣቀማምጣ ብምሉእ ኣብ ዝኸድካ ከይድካ ንቱሪዝም መስሕብ ክኾን ዝኽእል ናይ ፊልም ኢንዳስትሪ ክኸውን ዝኽእል ፀጋ ኣሎ፣ ሃፍቲ ኣሎ። እዞም ውቁራት ኣብያተ ክርስቲያን ካብ ሓደ ከውሒ ዝተሰርሑ ተርኢና ድማ ገዳማት ብርክት ዝበሉ ገዳማት ኣለዉ። እዞም ሃይማኖታዊ በዓላት እንብሎም እውን ንባዕልቶም ከም እነ ኣሸንዳ፣ ከም እነ መስቀል ካልኦቶም እንተርኢናዮም ሕዚ ንቱሪዝም ዓውዲ ብጣዕሚ ምቹዋት ዝኾኑ ነገራት ኣለዉ እሞ እዞም ኩሎም ሃፍታትን ጸጋታትን ኣብ ምልላይ ቢሮ ቱሪዝም ክልል ኣብ ምንታይ ደረጃ ኣሎ ኢልና ንወስዶ ንኽእል? እው፣ ሕዚ ከም ትግራይ እንተወሲድካ እቶም ሃፍትታት ተዛሪብካ ኣይትውድኦምን። ንፈልጦምን ዘይንፈልጦምን ሃፍትታት ኣብ ትግራይ መሊኦም እዮም። በብዓመቱ ሓድሽ ነገር ረኺቡ እዩ ማሕበረሰብ ናይቲ ከባቢ። ከምዚ ዝበለ ናይ ኣርኪኦሎጂ ስፍራ እኒሄ፣ ሓደሽቲ ናይ ኣርኪኦሎጂ ስፍራታት ዝርከብሉ ኣሎ። ብዙሓት ሓደሽቲ ዘይተመዝገቡ፣ ዘይፍለጡ፣ ንሕና ዘይንበፅሖም ከም ዘለዉ ሕብረተሰብ እውን ይጥቁመና እዩ። ሕዚ ከም ትግራይ ከም ሃፍታ ተጠቒምና ዶ ዝብል እንኳን እዚ ሕዚ ፀገም እዚ ረኺብና ኣይኮነን፣ ቅድሚኡ እውን እንተኾነ ኣይተጠቐምናሉን እዩ። ትግራይ ብዘላቶ ሃፍቲ ከይዳ ነይራ እንተዝኸውን በተን ብቱሪዝም ኣብ ዝሐሸ ብርኪ በፂሐን እየን ዝበሃላ ሃገራት ናብኡ ትመፅእ ነይራ። ንኢትዮጵያ እውን ተሸኪማ ክትከድ ትኽእል ነይራ ዓቕሚ ምፈጠረት። ግን ኣብኡ ቅድም ኢሎም እውን ብዝተፈላለዩ መልክዑ ፀገማት ነይሮም ኢልና ንወስድ ኢና። ግን ድማ ኣብቶም ዘፅናዕናዮም ኣብቶም ንፈልጦም ኮይንና እውን ክንሰርሕ እንተለና እታ መዓንቶ ዝበልናዮም ዝተጀማመሩ ነገራት ኣሎ፣ ሕዚ እውን ዘይበፃሕናዮም ኣሎ። ሃፍትና ተጠቒምና ኢና ኢልካ ትወስዶ ኣይኮነን። ከም ቱሪዝም እንተዝኸውን ኣይምለመናን፣ እንተዝኸውን በጀት ኣይምተፀበናን ነይርና። እቲ እኹል ዝኾነ ሃፍቲ ኣሎ። ግን ድማ ብዝተፈላለዩ መልክዖም ሕዚ እውን ተጠቀምቲ ኣይኮንናን። ናብ ርሑቕ እንተይከድና ናይ ኣኽሱም እኮ ክንወስድ ንኽእል ኢና። ኣኽሱም እኮ ኩሉ ነብሳ ቱሪዝም እያ። ትሕቲ መሬት እኮ መዓት ዘይተፈለጡ ተተጀሚሮም መፅናዕቲ ተገይርዎም ክቑፈሩ እዮም ተባሂሎም ዝተገደፉ ኣሎ። ናይ ኣኽሱም ሃፍቲ 5 ሚእታዊ ኣይተረኸበን። በብመዓልቱ ብዝኳዓቶ ቁፅሪ ሓረስታይ መሬቱ ብዝሓረሰ ቁፅሪ ሓድሽ ነገር እንዳረኸበ እዩ ዝኸይድ። ስለዚ ቅድም ኢሉ እውን ኣይተሰርሐሉን፣ ሕዚ እውን ብዙሕ ስራሕ ከም ዘለካ ኢኻ ትወስድ። ስለዚ ገና እዩ፣ ገና እንታይ ተወሲድዎ ተጀሚሩ ኢኻ ትብል። መይሱ ከዓ ተዓንቶ ዝበልናዮም እቶም ፀገማት እውን ገጢሞም ኣለዉ፣ እቶም ዝነበሩናዮም ዝሰኣንናዮም ኩነታት ኣለዉ እሞ ካልእ እኳ ከይልዐልካስ እቲ ናይ ኣኽሱም ኩሉ ሰብ እኳ ዝፈልጦስ እቲ ሓወልቲ ደው ምባሉ ጥራሕ እዩ እምበር እቲ ኣብ ውሽጡ ዘሎ ሃፍቲ ናይ ኣኽሱም ግን ገና ዘይተፈተሸ፣ ገና ኣብ ዝሓለፈ ብዙሓት ጀርመናውያን እውን ሪኦሞ መሳርሒ ክነምፅእ ኢና ተባሂሉ፣ ግዜ ተባሂሉ፣ እቲ ኩነታት ኣቢሉ ሰላም የለን። ናይ ባዕሎም መዓት ፕሮሰስ ኣለዎ እሞ ከም ትግራይ ናይ ቱሪስት መስሕብ እያ ኢልካስ ግን ድማ ብቱሪዝም ተጠቒምና ኢና ምባሉ ግን ብጣዕሚ እዩ ዝኸብድ። ገና ኣብ ሃፍቲ ኮይናስ ዘይተነክአ ሃፍቲ እዩ ኢልካ ኢኻ ክትወስዶ ትኽእል። እዚ እንትጅመር እንተሎ ኣብ ትግራይ ዘሎ ሃፍቲ ግን ንኢትዮጵያ ይኹን ናይ ኣፍሪቃ መርኣዪ ክኸውን ዝኽእል ኢኮኖሚያዊ ድጋፍ ከምፅእ ከም ዝኽእል ግን እቲ ናይ ቱሪዝም ዘፈር የመላኽት እዩ። ብዋናነት ብዙሕ ትኹረት ረኺቡ ዝመፀ ቱሪዝም እውን ግን ኣይኮነን። እሱ ኢልካ ክትሪኦ እንተለኻ ዋላ ከም ክልልና ምስ ካልኦት ሴክተራት ከወዳድር ተሎ ባዕሉ እቲ ክልል ሕዚ በጀት ክምድብ ተሎ ቱሪዝም እዩ ብጣዕሚ ስራሕ ዘለዎ፣ ኣብ ቱሪዝም ፎከስ ንግበር ኣይብልን እቲ ክልል። ሞር ትኹረት ከምኡ ገይሩ እውን ይሃስይዎ። እቲ ዝፀንሐ፣ እቲ ሕዚ ዝኒሄ መንግስቲ ይኹን እቲ ዝፀንሐ መንግስቲ፣ ብኢትዮጵያ ይኹን ዋላ ከም ትግራይ ወሲድካ በጀት እኳ ንክልላት ንቢሮታት ክምደብ ተሎ ሞር ትኹረት ዝገብር ኣብ ጥዕናን ኣብ ሕርሻን እዩ። በቃ ተመፃፅኣና ትስእልና፣ እቲ ዝረአ ስራሕ ተባሂሉ ምስ ከብዲ ምስ ጥዕና ዝተኣሳሰር ስለ ዝኾነ ቱሪዝም ከም ካሊእ ዓብዪ ሴክተር ከም ትምህርቲ ከም ካሊእ ጌርካ ናይ ዘይምውሳድ ኣሎ። እዚ ባዕሉ ሃስይዎ ፀኒሑ እዩ ነቲ ናይ ቱሪዝም ዘፈር። ሕዚ ግን ክንዲ ዝተኻእለ ብቱሪዝም ግራጁዌት ዝገበሩ ነቲ ሴክተር እውን ዝፈልጡ ኣካላት ብምምዳብ እቶም ዝግበሩ ዘለዉ ምንቅስቓሳት ግን ካብ ካልኦት ዓድታት ተመክሮ ብምውሳድ ግን ኣብቲ ኣመራርሓ ይኹን ኣብቲ ማሕበረሰብ እውን ዝሐሸ ግንዛበ ምፍጣር ኣሎ። ቱሪዝም ማለት በዓላት ጌርካ ናይ ምውሳድ ኩነታት እውን ኣሎ። ርግፅ በዓላት ቱሪዝም እዩ፣ ኣካል ቱሪዝም እዩ፣ ትኽክል እዩ። ከም ትግራይ ፅቡቓት ስራሕቲ ጀሚሩ እዩ። በዓላት ኣካል ቱሪዝም እዮም ኢሎም ንኣብነት ኣብ ኣኽሱም ሕዳር ፅዮን ከም ዓብዪ በዓል ናይ ትግራይ ተገይሩ እዩ ዝውሰድ። ብጣዕሚ ብዙሕ ቱሪስት ዝመፀሉ እዩ። መስሕብ ቱሪዝም እዩ፣ ትኽክል እዩ። ናብ ሕዳር ፅዮን ክመፅእ ተሎ ሓወልቲ ኣኽሱም እውን ይጉብኒ እዩ። ፅቡቕ ነገር ኢልካ ኢኻ ትወስዶ። ብተመሳሳሊ ዓይኒ ዋሪ ኣሎ፣ ኣሸንዳ ስዒቡ ዝመፅእ በዓል። ኣብዞም ብጣዕሚ ብዙሕ ዲያስፖራ፣ ብዙሕ ፈረንጂ ዝኣትወሉ እዩ። እዚ ባዕሉ ምስቲ መንገዲ ምኽፋት ናይ መቐለ ጥራሕ ዘይኮነስ፣ ሕዚ ኣኽሱም ኤርፖርት ምኽፋቱ ባዕሉ ነሸንዳ ንዕለት 24 ናይ ኣቀባብላ ፕሮግራም ጀሚሩ እዩ። ብጣዕሚ ብዙሕ ካብ መቐለ ዝጉተት ዝነበረ ብየብስ ብመሬት ዝኸድ ዝነበረ ሕዚ መቐለ ማነው ኣኽሱም ባዕሉ ዝዓርፈሉ ኩነታት ተፈጢሩ እዩ። ኣብኦም ትኸድ ተሎ ዓይኒ ዋሪ ክርኢ እዩ፣ ኣኽሱም ክጉብኒ እዩ፣ ፅዮን ክስዕም እዩ። ኣብ ዓዲግራት ተወሲድካ እቲ ናይ መስቀል በዓል ዕሩይ መነቓነቒ እዩ። ቱሪዝም እዩ፣ እዚ እውን ልክዕ እዩ። ናይ ቱሪስት መስሕብ እዩ፣ ቱሪዝም እዩ። ኣብ ማይጨው እንተወሲድካ እቲ ክልል ትኹረት ሂቡ ዝሰርሐሉ እቲ ናይ ጥምቀት በዓል ኣካል ቱሪዝም ገይሩ እዩ ዝወስዶ። ወዲ ዓዱ እዩ ክመፅእ፣ ኢንቨስት ክገብር ምንቅስቃስ ፈጢሩ እዩ እቲ መንግስቲ። ከምኡ ኣብ ዓብዪ ዓዲ እውን ዝነበረ ናይ ኣውርሲ ፕሮግራም እውን ነይሩ እዩ። ካልኦት ዓድታት እውን ከምኡ እናገበርካ እንተፀዊዕካዮም እዚ ነቲ ቱሪዝምን ቱሪስትን ዘራኽብ ስለ ዝኸውን ፅቡቓት ምንቅስቃሳት ኢልካ ክትወስዶም። ግን ንሶም ጥራሕ ኣይኮነ ናይ ቱሪዝም ሃፍትና። ኣበይ ኣለዉ? በዓል ጉዳ ጉዶ ዓብዪ ታሪካዊ ቦታ እዩ። ኣብርሃ ኣፅብሃ ዓብዪ ታሪካዊ ቦታ እዩ። ካብቶም መስሕባት ናይ ሓድግታትና ኢልና ንወስዶ ኢና። ካልኦት ዘይንፈልጦም እውን ኣለዉ። ዋላ ከም ቱሪዝም ኣነ ባዕለይ ኩሎም ዘይፈልጦም ኣለዉ፣ ቁሩብ እዮም። ስለዚ ተጠቒሙ እዩ ንምባል ከቢድ እዩ። ግን እቶም ዘለዉና ሃፍትታት ምጥቃም ግን ዝጀመርናዮም ግን እኒአው እዮም። እቲ ከምቲ ዓንተቦ ዝበልኮ እቲ ሕዚ እቶም በዓላት ምፍጣሮም ባዕሎም ንእሽተይ ጅማሬ ኣይኮነን። ብዙሕ ጋሻ እዩ ዝመፅእ፣ ኢንቨስት ይኹን ኩሉ ነገር እዩ ዝንቀሳቐስ። ሆቴላት ክንቀሳቐሳ እየን፣ ዓራት ክተሓዝ እዩ፣ ኮፊ ሃውሳት ቡና ክሽቅጣ እየን፣ ሊስትሮ ጫማ ክፀርግ እዩ፣ መኪና ዝሓፅቡ መኪና ክሓፅቡ እዮም ጋሻ ክበዝሕ ተሎ። እና ብዙሕ ሰብ ተደሪሩ ሓድር እሞ እዚ ኢንቨስት እንትገብሮ ኣብቲ ዓዲ እውን እቲ ናይ ኢኮኖሚ ተረባሕነት በቲ ብርኪ ንሱ እዩ ዝመፅእ። ቱሪስት እውን ዶላሩ ሒዙ ዝመፀሉ ስለ ዝኾነ እዚ እዩ ተጀማመሩ ነገራት ኣለዉ። ከምቲ ዓንተቦ ዝበልኮ ሕዚ እውን ምስ ሕውየት ተኣሳሲሩ ሓደሽቲ ነገራት እናፈጠርና ነቲ ዝፀንሐ ነገር እውን እናሓወና ናይ ምኻድ እቅድ ግን ኣብ ከቢድ ስራሕ ከም ዘለና ግን ዘመላኽት እዩ። ናይ ቱሪዝም ቢሮ ስራሕ ጥራሕ ኣይኮነን። ኩሉ ማሕበረሰብ ኣብዚ ክንቀሳቐስ፣ ኩሉ በዓል ሃፍቲ ኣብዚ ኢንቨስት ክገብር፣ ብቱሪዝም ምጥቃም ማለትስ ሕድሕድ ገዛ ምቕያር እውን ማለት እዩ። ከም ሃገር ክቕየር እዩ፣ ከም ስድራ ክቕየር እዩ። ስለዚ ብርክት ዝበሉ ዝተምሃረ ሓይሊ ሰብ ኣሎ ኣብ ዓዱ፣ ፈሰስ ክኾን እንተሎ እቲ ዝተፈላለዩ ትካላት እንትህልዉ ቱሪዝም እንትመፁ ብርክት ዝበለ መንእሰይ ብዝሕ ዝበለ ዝተምሃረ ሓይሊ እውን ዝሽከመሉ ኩነታት እዩ ዝፍጠር እሞ ከምኡ ስለ ዝኾነ እዩ ናይ ኩልና እዩ ቱሪዝም ኢልካ ትወስዶ። እቲ መንግስቲ የተሓባብር፣ እቲ ስትራክቸር የቕምጥ፣ ፕሮጀክት ይቐርፅ፣ ምስ መንግስቲ ኮሚኒኬት ይገብር ምስ ብልዕሊኡ ዘሎ። ካብ ሓሊፉ ኣብ ዙርያ ቱሪዝም ዝሰርሕ ግን ኩሉ ማሕበረሰብ ኩሉ ሰብ ክንቀሳቐስ ተሎስ ቱሪዝም እናሓሰበ ክንቀሳቐስ ከም ዘለዎ እዩ ዝውሰድ እሞ ተጠቒምና ዲና ዝብል ነገር እንተወሲድና ገና ኣይተነኽአን ናይ ቱሪዝም ናይ ትግራይ ምባል እዩ ዝከኣል። ከም ዝፍለጥ ዘፈር ቱሪዝም ከም ቱሪዝም ቢሮ ዋላ ይመራሕ እምበር ብርክት ዝበሉ መዳርግቲ ኣካላት ዘካትትን ናይ ብዙሓት ሰባት ድምር ስራሕቲ ስለ ዝኾነ ብሓደ ኢድካ ምንጭብጫብ እውን ስለ ዘይከኣል ቢሮ ቱሪዝም በይኑ ስራሕቲ ሰብ ውልቀ ሃፍቲ ተዋሳእቲ ክኾኑ ክኽእል ኣለዎም። መባፅሒ ቱሪስት ዝኾኑ ምስ መሰረተ ልምዓት ተኣሳሲሮም ፅሬት ዘለዎም ደረጃኦም ዝሓለዉ ሆቴላት ኣብ ምህናፅ ክኾን ይኽእል እዩ። ሎጃት ኣብ ምህናፅ እውን ክኾን ይኽእል እዩ። ካልኦት ነቲ ቱሪዝም ከነቓቕሑ ዝኽእሉ ስራሕቲ ኣብ ምስራሕ ናይ ባዕሎም ዘይትካእ ግደ ክህልዎም ይኽእል እዩ እሞ ከም ቢሮ ከም መስርሕ ማለት እዩ ከም ክልል እውን እቲ ኣሰራርሓና ከመይ ኢና ንሪኦ፣ ከመይ ኢና ነዞም ሰብ ውልቀ ሃፍቲ ዘበረታትዕ ድዩ? ከም ቢሮ ኸ ነዚኦም ሰብ ውልቀ ሃፍቲ ሓገዝቲ እዮም ኢልካ ወሲድኻ ንምብርታዕ ዝኽየድ ስራሕቲ እትገብርዎ ምንቅስቃሳት ከመይ እዮም ዝገልፅዎ? ሕዚ ቅድም ኢሎም ዝተቐመጡ ኣሰራርሓታት ኣለዉ እዮም። ብፍላይ እቶም ንትግራይ ክልል ተባሂሎም ዝተዋሃቡ ኣሰራርሓታት እናተጠቐምናሎም ፀኒሕና ኢና። ብብርኪ ፌደራል ዝውድኡ ንሕና ዘይንነኽኦም እውን ኣለዉ። ፌደራል ናብ ዝመፅሰሎም ብዙሕ ግዜ ኣልዒልናዮ ኢና። እቶም ገለ ገሊኦም መስርሓት ይሓንቁ ስለ ዝኾኑ ናብ ክልል እንተዝወርዱ ንብሎም ኣሰራርሓታት ኣለዉ እዮም። ሙሉእ እዩ ኢልካ ትወስዶ ኣይኮነን። ግን ድማ በቶም ዘለዉና ኣሰራርሓ ኸ ቅሩባት ዲና ግልጋሎት ዶ ንህብ ዝብል ነገር ግን ኣብ ዝሓለፈ ከምቲ ዝፍለጥ መዓት ናይ ቢሮክራሲ ማሕለኻታት ዝነበረ ምዃኑ ብርክት ዝበለ ወቐሴታ እውን ይመፅእ ነይሩ እዩ ብብዙሕ መልክዑ። ሕዚ ተታሒዙ ዘሎ ዳይሬክሽን ግን ካብቱ ዘለና ፀገም ክንወፅእ ተበልና እንተይል እንተኮይንና እቶም ማሕነቆታት ንፍትሓዮም እዩ። በቃ እቶም ማሕነቆታት ዝበሃሉ ፌደራል ዝድግፎም ዝነፅሮም ነገራት ክህልዉ ይኽእሉ እዮም። ግን እቶም ገለገሊኦም ባዕልና መስርሕ ዘየውፃእናሎም ዝነበርና ሕዚ ብጣዕሚ ብዙሓት መስርሕታት ኣውፂእና ኣለና። ከም ቱሪዝም ቢሮ ቀደም ግልፂ ዘይነበሩ ንዓና እውን ኣይተዋሃበናን ሓላፍነት ኢልና ሸለል ዝበልናዮም እንታይ ተዝኸውን እዩ ዝሓይሽ ዝብሉ ብጣዕሚ ብዙሓት ማንዋላት ኣዳሊና ኣለና። ኣብዚ ዓመት እዚ ካብ ዝሰራሕናዮም ነገራት እንዳውም ንሳቶም እዮም። ኣብ ምንታይ ኢና ንሽገር ዘለና ኢሎም እዮም መሕነቆ ዝኾኑ ዘለዎም፣ ነዚኣቶም ከ እንታይ መፍትሒ ክኸውን ይኽእል፣ በየናይ መንገዲ እንተወሰድናዮም ዝብል ብጣዕሚ ብዙሓት ኣሰራርሓታት ኣውፂእና ኣለና። ሕዚ ፕሮፖዝ ገይርናዮም ኢና፣ ነፅድቖም ኣለና፣ ናብ ተግባር ክንኣቱ ኢና። እቲ ዝምልከቶ ናይ ካቢኔ ኣካል ርእይቶ ምስ ሃበሎም ናብ ስራሕ ንኣትዉ ኣለዎም። እዚኣቶም ኣናእሽተይ እናሃለውስ ግን ማሕነቆታት ኮይኖም ፀኒሖም እዮም። ነቲ ከምቲ ዝበልካዮ ኢንቨስት ዝገብር ዝመፀ ብቐሊሉ ወዲኡ ንኸይኸይድ ዝሕንኩሉ ነገራት እዮም ነይሮም። ስለዚ ክንደስተኻእለ እቶም ይሕንኩሉ እዮም ዝበልናዮም ናይ ምትዕርራይ ስራሕ ጀሚርና ኣለና፣ ፕሮፖዝ ምግባር ጀሚርና ኣለና። ርግፀኛ እዩ ቀረባ ግዜ መፍትሕታት ክረኽቡ እዮም፣ መልሲ ክረኽቡ እዮም፣ ናብ ስራሕ ክንኣቱ ኢና ኢልና ንወስዶም ኣለዉ። ብፌደራል ዝነበሩ ንፌደራል ሕቶ ጌርና ኣቕሪብና ክፍትሑ እዮም ተባሂሎም ተስፋ ዝተገበሮም እውን ኣለዉ። ናብ ፌደራል ካብ ዝኸይድ ኣብ ክልልና ውሽጢ ዝውድእሉ መንገዲ ምፍጣር ዝብል ነገር፣ እቲ ናይ ቢሮክራሲ መስርሕና ነፅብቦ ዝብል ነገር ወሲድና ኣለና። ማሕነቆታት ነይሮም እዮም። ኣይነበረን ኢልካ ምውሳድ ከቢድ እዩ። ማሕነቆታት ነይሮም እዮም። ነቲ ዝተፈቐደ እውን ግን ብእዋንካ ነቲ ተገልጋላይ ግልጋሎት ኣብ ምሃብ እውን እናወረደ እንተኸተሉ ዋላ ኣብቲ ኤክስፐርት እውን ሽግራት የለውን ኢልካ ኣይትወስድን። ብዝተፈላለየ መልክዑ እቲ ናይ ቢሮክራሲ መስርሕታት ኣለዉ። ኩሎም ናይ ቢሮክራሲ መሓንቆታት ፈቲሕካ ብእዋንካ ኣብ ምኻድ ድኽመታት ኣይነበሩን ኢልካ ኣይትወስድን። ከም ሰብ ሞያ እውን ወሲደ ኣነ እውን ከም በዓልቲ ሞያ ዋላ ልዕል ኢልና በልካ እንትትከተል ከለኻ እቲ ዝምልከቶ ኣካል እውን ቀልጢፍካ ፍታሕ ናይ ዘይምሃብ ካብዚ ዝብገስ ከዓ ቅድም ኢሉ በተለይ ዓዲ መፂኡ ኢንቨስት ንኸይገብር ዝፀልአሉ ኩነታት ነይሩ እዩ። ኣብ ሓደ ከባቢ ይኸይድ ምትእጉጓል ይበዝሖ። በተለይ ዲያስፖራ ይመፅእ ኣብ ሓፂር ግዜ ጉዳይ ፈፂሙ ክኸይድ ይደሊ፣ ፕሮሰስ ይበዝሖ፣ ናይ ዕረፍቲ ግዜ ይውዳእ፣ ኣንጠልጢልዎ ገዲፍዎ ዝኸይድ ኩነታት ነይሩ እዩ። ብርክት ዝበሉ እውን በቲ ዝነበረና ናይ ቢሮክራሲ ናይ ኣሰራርሓ ሽግር እውን ኣብ ካልኦት ክልላት ተጋሩ ኣብ ካልኦት ክልላት ኢንቨስት ገይሮም እዮም። እዚ ዝሕባእ ምስጢር የብሉን ዝፍለጥ ስለ ዝኾነ ካብዚ መፂኡ ዝተኣጓጎል ዝሃበ ሂቡ እንተ ሰብ ኣምሓራ እንተ ሰብ ኦሮምያ ከይዱ ኢንቨስት ዝገብረሉ ኩነታት ፈጢርና ኢና። ብርክት ዝበሉ ኣብቲ ሕዚ ዝረኣናዮ ኩነታት ድማ ብዝሕ ዝበለ ትግራዋይ እውን ተሳቕዩ ንብረቱ እውን ዋዲሙ እዩ ዓንዩ። ናይዚ መበገሲ እንታይ እዩ? ኣብ ዓዲ ኢንቨስት ስለ ዘይገበረ እዩ። እቲ ናይ ዓዲ ኢንተረስት ዘይምንባር፣ እቲ ናይ ዓዲ ናይ ምትእጉጓል መስርሓት ነይሮም እዮም። ሕዚ ንሶም ክወቅስ ደልየ ኮንኩም ብዙሕ ተዘሪብዎም እዩ። ግን ካብዚ ናይ ምውፃእ ዳይሬክሽን ግን እቲ መንግስቲ እውን ንሱ እዩ ትኩረት ዝገብር ዘሎ። ከም ቢሮ እውን ግን ነዚ ሒዝና ነዚ ዓሚምና ንኺድ ዝብል ምንቅስቃስ ኢና ንፈጥር ዘለና እሞ ሕዚ ዝሰልጠሉ መንገዲ ዝጀማመርናዮም ኣለዉ። እዚኣቶም የተባብዑ እዮም ኢልና ኢና ንወስድ። ከምቲ ቀደም መሲልዎ እውን ሰብ ክተኣጓጎል ይብሉ። እቲ ትግራዋይ ኣብ ትግራይ መፂኡ ኢንቨስት ገብሮ እቲ ናይ ቀደም ማሕለኻታት ኣሎ ኢሉ ከይሓሰበ እቲ ዝኒሄ ሰላም ተጠቒሙ ብርክት ዝበሉ ምሕያሻሽ ብርክት ዝበሉ ናይ ስራሕ መምርሕታት ኣመዓራሪና ስለ ዘለና መፂኡ ዓዱ ኢንቨስት ዝገብረሉ መንገዲ ክፈጥር ኣሎ። ከምቲ ዓንተቦ ዝበልናዮ ናይ ቱሪዝም ስራሕ ብቱሪዝም ቢሮ ጥራሕ ኣይስራሕን ክሳብ ዝበልና ናይ ሕድሕድና ናተይ ናትካ ሃፍቲ ጥይቕ እዩ። ካብ ካሊእ ዓዲ ከድካ ሆቴል ትኸፍት፣ ኣብ ዓድኻ መፂኻ ሆቴል፣ እቲ ናይ ሆቴላት ሕፅረት ኣሎ ርኢኹሞ ኢኹም። ቦታ ወሲዱ እውን ክሳብ ሕዚ ዘይልምዐ ኣሎ እዩ። ብርክት ዝበሉ ቦታታት ወሲዶም ስቲል ናው ዘይልምዑ እውን ግን ኣለዉ። እና ንሱ ማለት እዩ መሬት ወሲዱ እንተዘይልሚዕዎ እቲ ኢንቨስተር ኦር እቲ በዓል ሃፍቲ ንቱሪዝም ዝፀሉ ከም ዘሎ ንባዕሉ ክርዳእ ክኽእል ኣለዎ። ኣብ ቱሪዝም ኢንቨስት ክገብሮ ብእዋኑ ኢንቨስት ተዘይገይርዎ ነታ ዓዲ የልምዓን ዘሎ። ስለዚ ንመንግስቲ ጥራሕ ኣይኮነን ከቋመት ዘለዎ፣ ነታ ዝረኸባ ቦታ እውን ተጠቒሙ እንተኾነ ሃፍቱ ኢንቨስት ክገብር ኣለዎ። እና ከምቲ ናይ ቀደም ዝተጨናነቕ ኣይኮነን። እቲ ናይ ሰላም ኩነታት ኣሎ፣ መመሓየሺ ኣሰራርሓታት ኣውፂና ኣለና። ካብቲ ዝሓለፈ ፀገምና ተማሂርና ኢና። ትግራይ ከመይ ኢና ነዕብያ ዝብል ናይ ነብሲ ወከፍ ትግራዋይ ኣተሓሳስባ ክኾን ኣለዎ እሞ ኣብ ዝተፈላለየ ቦታታት ዘለዉ ሰብ ሃፍቲ እውን በዚ ኣጋጣሚ እዚ ከምኡ ከም ዘይኮነ ተረዲኦም ቀዲሞም ዝወሰድዎ ቦታ እውን ናብ ልምዓት ናብ ቱሪዝም የእትውዎ። ድሕሪ ሕዚ እውን ግን ክፍቲ ምዃኑ ፈሊጡ ኢንቨስት ክገብር ኣለዎ። ነዚ ብግምት እቲ ዋዕላታት ይካየድ እዩ በብከባቢኡ። ኣብ ኣሸንዳ እኳ እንተወሲድና መዓት ናይ ዲያስፖራ ዋዕላ እውን ነይሩ እዩ። እቲ ዋና ኣጀንዳ ገይሩ ዝወሰዶ ኣብ ትግራይ ከመይ ልምዓት የልምዕ፣ ኣብ ትግራይ ዝነበሩ ፀገማት እንታይ እዮም፣ ከመይ እዮም ዝቕረፉ ዘለዉ ዝብል እውን ዲስከሽን ተኻይዱ እዩ። ሕዚ ኣብ ቀረባ ግዜ ተኻይዱ እዩ፣ ንቐፃሊ እውን ክካየድ እዩ። ስለ ዝኾነ ንድሕሪ ሕዚ ግን በቲ መንገዲ እንተዘይከይድና እቲ ለውጢ እውን ኣይመፅእን። ደቅና እውን ክሽገሩ እዮም፣ ኣመሪቕና ኣበይ ክቑፀሩ። ኩሎም ነገራት እንተዘይሃልዮም ንመንግስቲ ጥራሕ ዝድርበ ኣይኮነን፣ ንቢሮ ጥራሕ ዝድርበ ኣይኮነን እሞ ናይ ኩልና ሓላፍነት እዩ። ኣነን ንስኻን ተባሃሂልና ስራሕ ብጣዕሚ እዩ ዝደሊ ናይ ቱሪዝም ስራሕ። ቱሪዝም ኣብ ካሊኡ ነየድልን ማለት ኣይኮንኩን፣ ቱሪዝም ነውግዕ ስለ ዘለና ግን ናይ ኩሉ ሰብ ኢደ ኢድካ፣ ናይ ኩሉ ምትሕብባር፣ ናይ ኩሉ ተገዳስነት ግን ይጥይቕ እዩ ናይ ቱሪዝም ስራሕ። ብውሑዳት ኤክስፐርትታትን ኣመራርሓን ዝስራሕ ኣይኮነን። መስከረም 17 መዓልቲ ዓለም ለኸ ቱሪዝም እዩ እሞ ከም ዝፍለጥ እዚ በብዓመቱ ተኽብርዎ ዝኽበር ከም ክልል ከም ፌደራል ብዓለም ደረጃ እውን እነኽብሮ መዓልቲ ስለ ዝኾነ ከም ቢሮ ቱሪዝም ክልል ትግራይ ኣብ መስከረም 17 መዓልቲ ቱሪዝም ንምስራሕ ዝሃቀንኩሞም ዝወጠንኩሞም ዓበይቲ ስራሕቲ እንታይ ይመስሉ? ሕዚ ንመዓልቲ ቱሪዝም ኩሉ ሻዕ ብዓቕምና እውን ነካይዶ ነይርና ኢና። ያው እቲ ሰላም ካብ ዝመፅእ ሕዚ እዩ ካልኣይ ዓመቱ ሒዙ ዘሎ። ኣብ ዝሓለፈ እውን ጀማሚርናዮ ነይርና። ኤኒወይ ኣብዚ ዓመት እዚ ክንጥቀመሉ ኣለና ኢልና ካብ ዝወሰድናዮ ሓደ ንሱ እዩ። ምስ ካልኦት ኣካላት የራኽበና እዩ ኢልና ንወስዶ። እዚ እዩ ዝኸውን። ኣብ ትልምና ዝርዝር ኣቢልና ኣቐሚጥና ኢና። ከምቲ ዓንተቦ ዝበልክዎ በዚ መስሕብ በዚ መዓልቲ እዚ ኣቢልና ብርክት ዝበሉ ኣካላት ነሳትፈሉ ካብ ክልልና ወፃኢ ይኹን ናይ ካብ ክልልና ውሽጢ ብርክት ዝበሉ ኣካላት ነሳትፈሉ ኢልና ካብ ዝሓዝናዮም እዮም። ነዚ ኣመልኪትና ኤግዚቢሽናት ነካይድ፣ እቲ ነካይዶም ዋዕላታት ኣለውና። ካብኡ ሓሊፉ ምርኢታት ኣለውና። ናይ ቱሪዝም መስሕባትና እንታይ እዮም ዝመስሉ ዝብል ነዳልዎም ፕሮግራማት ኣለውና እዮም። ኣብ በብከባቢኡ ዘሎ ናይ መስሕብ ቱሪዝም እውን ዝተፈላለዩ ኣካላት ዝጉብንይሉ መንገዲ እውን ክንፈጥር ኢና ንሓስብ። ኤኒወይ ዝተለመዱ ኤግዚቢሽናት እውን ነካይድ ኢና። ዝሓለፈ ኤግዚቢሽን ክብል ከለኹ ኣብ ናይ ኢትዮጵያ እውን ንሳተፍ ኢና ተፀዊዕና። ካብኡ ሓሊፉ ግን ከም ናይ ኤግዚቢሽን ምንቅስቃስ እውን ነካይድ ኢና። ከም ቱሪዝም ናይ ባዕልና ኤግዚቢሽናት ነካይድ ኢና። ስለዚ ብገንኡ ብርግፅ ኣብቲ መዓልቲ ንሱ ናይ መስቀል በዓል እውን ነኽብር ኢና ኣብ ዓዲግራት ከምቲ ትፈልጥዎ። ንሱ ተጠቒምና ብርክት ዝበለ ጋሻ ክመፅእ እዩ። እቲ ኣብ ኣሸንዳ ዘይመፀ፣ ኣብ ሕዳር ፅዮን ዘይመፀ፣ ኣብ ካልኦት በዓላት ዘይመፀ ድማ ኣብቲ መዓልቲ ንሱ ክመፅእ እዩ ኢልካ ብርክት ዝበለ በዓል ሃፍቲ ዝመፀሉ፣ ብርክት ዝበለ ዝተምሃረ ሓይሊ ትግራዋይ ዝመፀሉ ስለ ዝኾነ ኣጎዛጒዝና ምስቲ ናይ መስቀል ምስ ናይ ዓዲግራት እውን ኣተኣሳሲርና በብዓመቱ ቅድሚ ኩነታት እውን ነካይዶ ነርና ኢና። ቅድሚ እቲ ኣብ ሰላም ዝነበርናሉ ግዜ እውን ከምኡ ነካይደሉ ኩነታት ነይሩ እዩ። ስለዚ ብዙሓት ፅሑፋት ንፅሕፈሉ፣ ነዳልወሉ፣ ብዙሓት ኣጋይሽ ንፅውዐሉ፣ ኤግዚቢሽናት ነዳልወሉ፣ መድረኻት ነካይደሉ እዩ። ካብኡ ሓሊፉ ድማ እቶም ናይ መስሕብ ቱሪዝም እንብሎም ቦታታት እውን ብኣካል ተንቀሳቒስና ንሪእሉ እዩ ዝኸውን። ስለዚ ነዚ ኣመልኪትና ኣብ እዋኑ ምስ በፃሕና ናይ ባዕሉ ኣክሽን ፕላን ክነውፀሉ ኢና። ከም ድምር ኣብ 2017 እንታይ ንሰርሕ ዝብል ግን ብዕሊ ተቐሚጡ እዩ ዘሎ። ስለዚ ኣብቲ እዋን ንሱ ብዙሓት ኣጋይሽ ረኺብና ብዙሓት ስራሕቲ እውን ክንሰርሐሉ ኢና። እቲ ናይ ምልላይ ስራሕ ብፍላይ ከም ቱሪዝም ትኹረት ሂብና ክንሰርሐሉ ዘለና እቲ ናይ ምልላይ ስራሕቲ እዩ። ስለዚ እንታይ ኢና ንሰርሕ ዝብሉ ብዝተፈላለዩ መልክዑ ናይ ምልላይ ስራሕቲ ንሰርሕ ኢና። ናይ ፕሮዳክሽን ስራሕቲ እውን ክንሰርሕ ኢና ኢልና ኢና ንሓስብ። ኩሉ ሰብ ፈሊጥዎ፣ ኩሉ ሰብ ሰሚዕዎ ዝመፀሉ ኩነታት እዩ። ጥቓ መስቀል እውን ስለ ዝኾነ ብዙሕ ሰብ ንረኽበሉ፣ ብዙሕ ቱሪስት ንረኽበሉ እዩ ተባሂሉ እዩ ዝውሰድ። ንሱ ኣብ ግምት ኣትዩ እቲ መዓልቲ ዋላ ቅድም ኢሉ ዝወፀ እንተኾነ ግን ምስ ዘለካ ሃፍቲ ናይ ምጥቃም ምንቅስቃስ ንምስራሕ ዋላ ኣብ ኢደይ እንተዘይሓዝክዎ ግን ድማ ብዙሓት ስራሕቲ ብዋናነት ተቐሚጥና ንንቀሳቐሰሉ ኢና፣ ክንጥቀመሉ ኢና ኢልና ንወስዶ መዓልቲ እዩ ዝኸውን ዘሎ መዓልቲ ቱሪዝም። ዋና ምናልባት ሕዚ ቅድም ክብል ፀሪሐን እየን ግን ፀቕጢ ክህሉ ስለ ዝደለኹ እዞም ህዝባውያን ሃይማኖታውን በዓላት እንብሎም እዚ ክንፀርሖም ፀኒሕና። ሎም ቅነ ንኣብነት ኣሸንዳ እናተኸበረ ብድሙቕ ዝተኸበረሉ መቐለ ሓደ ካብቲ ዝልለየሉ መቐለ ጥራሕ እንተይኮነስ ትግራይ ከም ትግራይ ከም ሓደ መለለዪ ተገይሩ ዝውሰድ እዩ። ትቕፅል ኣብ ከምቲ ዓንቶ ዝገለፆ ኣብ ዓዲግራት ካብ ድማ መስቀል ብድሙቕ ኩነታት ከም ሓደ ናይ ትከ ዞባ መለለዪ ተገይሩ እውን ተወሲዱ ካብን ናብን ዝተፈላለየ ማሕበረሰብ ትግራይ ካብ ማሕበረሰብ ትግራይ ወፃኢ እውን ትግራይ ክርኢ በዚ ኣጋጣሚ ዝጥቀም ካብ ክልላት ኢትዮጵያ ካብ ወፃኢ እውን ዝመፅእ ብርክት ዝበለ ሰብ ክህሉ እዩ። ሕዳር ፅዮን እውን ከምኡ፣ ናይ ጥምቀት ኣብ ማይጨው ዝኽበር እውን ከምኡ። እዚኦም ሕዚ ዋና መራኸቢ ቦታታት እዮም። ናይ ሃይማኖታዊ ትሕዝቶ እውን ኣለዎም። ዜርዜሩ ነቲ ከይዲ ቱሪዝምና ዘማዕብሉ ዘጎልብቱ ተደጋጊፍካ ክስርሑ ዝኽእል እዮም እሞ በቲ ሓደ ወገን እዚ ናይ ሃይማኖት መራሕቲ ንብሎም ኣቦታት ወለዲ ክኾን ይኽእል እዩ። እዞም ፀጋታት እዚኦም ኣብ ቱሪዝምና ናይ ባዕሎም ዝኾነ ከስቢ ኣለዎም፣ ረብሓታት የምፅኡልና እዮም ኢልካ ብምልላይ ዘሎ ርድኢት እንታይ ይመስል? ሓቢርካ ንምስራሕ ዘሎ ድልውነት እንታይ ይመስል? እዚ ከመይ ኢኹም ትግምግምዎ? ከመይ ኢኹም ትርእይዎ ከም ቢሮ? ሕዚ እንታይ እዩ እዚ ብጣዕሚ ብዙሕ ስራሕ ተሰሪሕዎ ኢልካ ኣይትወስዶን። ስለ ዘይተወሰደ እውን ይፈንተት ፍሒት ዘይብል ዘሎ እቲ ናይ ቱሪዝም ስራሕ። ልክዕ ክንዲ ዝተደኸምካዮ ውፅኢት ኣይትረኽበሉን ናይ ቱሪዝም። ንምንታይ እዩ ከምኡ ዝኸውን? ኩሉ ሰብ ኣብ ዙርያ እዚ ስለ ዘይዓስል እዩ። ከምቲ ዝበልካዮ መራሕቲ ቦታት ሃይማኖት ኣለዉ፣ ካሊእ ማሕበረሰብ ኣሎ፣ ተጠቃሚ ኣሎ። ሕዚ እንታይ ይወስድ እዩ? እቲ ንቕሓት ኣሎ ኢልካ ምውሳድ ይኸብድ እዩ። ኣይተሰርሐሉን፣ ክንሰርሐሉ ዘለና እዩ። ኣብ ልዕሊ ከምኡ እውን ነይሩ፣ ዝደኸመ ኣተሓሳስባ እውን ነይሩ። እቲ ኩነታት እውን ኣጋጢሙ፣ ነቲ ኩነታት ስዒቡ ድማ ሕዚ ንድሕሪት ዝተመለሰሉ ኩነታት እዩ እኒሀ። ኣብ ሕድሕድ መስሕብ ተረባሕነቱ ዘይኮነ ማእኸል ዝገብር፣ ከባቢኡ ማእኸል ዝገብረሉ ኩነታት ኣሎ። ኣብ ገለገሊኡ ዝዋጠጠሉ እውን ኣሎ። ኣብዚ ይፈርስ ኣሎ፣ ነዚ ንፀግን፣ ኖ ሓድሽ ኢና ንሰርሕ ዝብሉ ዝዋጠጥ፣ ትርጉሙ ብዝግባእ ዘይምርዳእ፣ ከባቢኡ ተጠቃሚ እንትኸውን ንካሊእ እውን ተጠቃሚ እዩ ኢልካ ምሕሳብ ዓበይቲ ፈተናታት ኣለውና። ይፍለጡ እዮም። ኣመለኻኽታ እዩ። በመለኻኽታ ደረጃ ስራሕ ተዘይሰሪሕካሉ ብጣዕሚ እዩ ወጣሪ ዝኾን። ኣብ ወጠጥ ዝውዕለሉ መርሓ ሃይማኖት ከምኡታት ዝበሉ ነገራት ኣለዉ። እዚኦም ስለ ዘይተሰርሐሉ እዮም። እንተ ዓንቶ ዝበልናዮ ቱሪዝም ቱሪዝም ስለ ዝበልካ ጥራሕ ቱሪዝም ለውጢ ኣይመፅን። ግን ክስራሕ ኣለዎ። ኣብ መራሕቲ ሃይማኖት ክስራሕ ኣለዎ። ኣብ ዝተምሃረ ኣካል ክስራሕ ኣለዎ። ኣብ ከባቢ ማሕበረሰብ ክስራሕ ኣለዎ። ናተይነት ክህልዎ፣ ባዕሉ ክሕልዎ፣ ክከናኸኖ ናይ ምግባር ገና ይተርፈና እዩ። ኣብዚ ናይ ሕዚ ዝገጠመና ወራር እኮ እቶም ሓይልታት ዝወረርዎ ጥራሕ እኮ ኣይኮነን ዝረኣናዮ። እቲ ከባቢ እውን ግን እዚ ዝወሰዱ ወሲዶም ኣሎ እሞ እቲ ዘሎስ ሓልየ ተንከባኺበ ከፅንሖ እየ ዝብል ኣተሓሳስባ ብጣዕሚ ይደክም እዩ። ዓንቶ ዝበልኩ ንሱ እዩ። ናይ ኩሉ ሰብ ስራሕ እዩ ክንብል ተለና ንሱ ማለት እዩ። ኣብ ሓደ ቦታ ዘሎ ገዳምስ ቱሪዝም ጥራሕ ከይዱ ክሕልወሉ ክንከባኸበሉ ዝደሊ ማሕበረሰብ ኣለና። እቲ ነውሃው የለን። ብቱሪዝም ከመይ ኢኻ ትፍትን፣ ብቱሪዝም እንታይ ኢኻ ተጠቃሚ ትኸውን ዝብል ካብ ብቆልዑቶም ጀሚሩ ኣይኮስኮስናዮን፣ ኣይሰራሕናሉ። ምስ ዓበየ ጥራሕ ኣኪብካ እናተታኸሰ መራሒ ሃይማኖት ቱሪዝም እዚ እዩ እናበልካዮ እንተባዕልካ ይርድኦ። እቲ ክኸውን ዘለዎ ምስ ከባቢኡ ክመያየጥ፣ ምስ ከባቢኡ እቲ ዘለዎ ተረባሕነት ብተግባር ከተርእዮ፣ እንታይ ጥቕሚ ከም ዘምፅኦ። ኣብዚ ምስ በይንና ንሰርሖ ኣይኮንኩን፣ ከምቲ ዓንቶ ዝበልኩ ምስ መዳርግቲ ብምዃን ኣብቲ ማሕበረሰብና ዓብዪ ናይ ኣመለኻኽታ ፀገም ኣሎ። እዚ ክንብል ተለና ዓንቃፊ እዩ ማለት ኣይኮንኩን። ገፊሕ ዘይምርዳእ ኣሎ፣ ዘይሰራሕናሉ ስራሕ እኒሀ። ስለዚ ኣብዚ ስራሕ የድሊ እዩ፣ ናይ ግንዛበ ስራሕ የድሊ እዩ። ሓደ ስራሕ ክንሰርሕ እኮ ናይ ግንዛበ መዕበይ ስራሕ ንሰርሕ ኢና። ንኣብነት ኣሸንዳ፣ ኣብዚ ኣሸንዳ ቅነ ቀኒና ኢና። ናይ ኣሸንዳ ስራሕ ክንሰርሕ እንተለና እንታይ የካይድናሉ? ቆልዑ ኣሸንዳ ክገብርኦ ዝግበአን ገይረን ክመፃ፣ ባህላዊ ትውፊተን ክሕልዋ ኣብ ምግባር ኩሉ ሰብ ክሕግዘና መድረኻት ኣካይድና ኢና። መራሕቲ ሃይማኖት መድረኽ ኣካይድና ኢና። ናይ ወለዲ ኣኼባ መድረኽ ኣካይድና ኢና። ናይ ምሁራት መድረኽ ኣካይድና ኢና። ተናእሰ ካብ ገዝኡ ጀሚሩ ኩሎም ትውፊታት፣ ባህላዊ ትውፊታትና ክሕግዝ ምእንቲ፣ ክድግፍ ምእንቲ መድረኻት ኣካይድና ኢና። ናብቲ ትማሊ ዘምፃናዮ ኣምፂናዮ። ኣብዚ ሕዚ ናይ ሕዚ ኣሸንዳ እኮ ርኢናዮ ኢና። ካብ ሊፕስቲክ ነፃ ኮይነን፣ ካብ ዝተፈላለዩ ነገራት ነፃ ኮይነን ዘኽብራሉ መዓልቲ ዶ ኮይኑ ርኢናዮ ኣለና። ካብ ዓመት ናብ ዓመት ዝሐሸ ለውጢ እኒኤ። ሕዚ ኣብ ስቴድዮም ኣነ እናረኣኹ ትማሊ ኣብቲ ዘኽበርናዮ ባሎን ርኢኻ እንትኾንካ፣ ቀደም ዋላ ህፃውንቲ ቆልዑት ከንፈረን ገይረን ግዛዕ ምዛዕ ገይረን ኢኻ ትርኢ ነይርካ፣ ወርቂ ገለን ገይረን። ሕዚ ግን በቃ እቲ ናይ ቀደም ናይ ወለደን ክዳን ተኸዲነን ዋላ ዝመፃ ነይረን። ብርግፅ ኢኮኖሚያዊ ምድኻም ኣለና፣ ግን ዋላ ከምኡ ኮይኑ እቲ ባህላዊ ናይ ምንፅብራቕ ምንቅስቃስ ኣሎ። እቲ ኒሕ ኣሎ ሕዚ። እቲ ትግራዋይነት፣ ባህሊ ምንፅብራቕ፣ ባህልና ከይንምንጠል ዝብል ኣተሓሳስባ፣ ብፍላይ እቲ ዝፈጠሮ ናይ ዝሓለፈ ሽግር ናብ ትምህርቲ ዘምፅኦ ኣሎ። ኩሉ ትግራዋይ ባህልኻ ምኽባር፣ ምክብባር ዝብሉ ነገራት ኣብ ከይዲ እዮም ዝመፁ። ግን ዝሐሸ ነገር ኣሎ። ሎሚ ዓመት ኢልና ኢና ንወስድ። ንሕና እውን ዝሐሸ ስራሕ ንሰርሕ ሞኪርና ኢና። ግን ሕዚ እውን ዜሮ ዜሮ ዝብሎ ከም ቢሮ ባህልን ቱሪዝምን ጥራሕ ስለ ዝሰራሕናዮ ዝመፅእ ለውጢ ግን የለን። ኣብ ሕድሕድ ገዛ እዩ ክስራሕ ዘለዎ። ድሕሪ ሕዚ ንኩስኩሶም ቆልዑትና እንታይ ዓይነት ባህላዊ እየን ጥቅማ፣ ኣሸንዳ እንታይ ማለት እዩ፣ እንታይ ዓይነት ትውፊት ኣለዎ፣ እንታይ ዓይነት ትሕዝቶ፣ ባህላዊ ትሕዝቶ ኣለዎ፣ እንታይ ክትገብር ኣለዋ፣ እንታይ ክትገብር የብላን ዝብል ካብ ገዛና ጀሚርና ኢና ክንኩስኩስ ዘለና። እና ኣብዚኦም ዝተረፉ ነገራት ኣለዉ፣ ክስርሖም እዩ ኢልና ንወስዶ ንሱ እዩ። ብርክት ዝበሉ ንቑሓት መራሕቲ ሃይማኖት እውን ኣለዉና እዮም። ባይዘወይ ክነኣዱ ዘለዎም ክንገድፎ ዘይብልና ብጣዕሚ ግዱሳት፣ ኣብኡታት ዝሰርሑ፣ ንቢሮ ብዙሕ ግዜ ዝመፁ፣ እዚ እንተዝስራሕ ዝብሉ እውን የለውን ኣይንብልን። ብውልቆም ዋላ ምስ ቤተሰቦም ተራኺቦም፣ ኣብ ደገ ምስ ዘለዉ ዲያስፖራ ተራኺቦም እውን ዝሕግዙ ከዓ ብርክት ዝበሉ ዓበይቲ ዓድን መራሕቲ ሃይማኖትን ኣለዉ እሞ፣ ዘይሩ ዘይሩ ኣብዚ ጉዳይ እዚ ብዙሓት መራሕቲ ሃይማኖት ስኢንና ኢና። ባይዘወይ ብዛዕባ ለባማት ብጣዕሚ ዓበይቲ መራሕቲ ሃይማኖት በበገዳሙ በበከባቢኡ ስኢንናዮም ኢና። ብዙሕ ኪሳራ ከፊልና ኢና። ግን ሕዚ እውን ክንዲ ዝተኸኣለ ብወነን ብሓቦን እናተኣኻኸብካ ምስ መራሕቲ ሃይማኖት ባዕልና እውን እንተኾነ እትው ኢልና ምስራሕ የድሊ እዩ። ናይ ቱሪዝም ዘርፊ ገና ዘይተነኽአ፣ ገና ዘይተሰርሐሉ፣ ግን ድማ ዓዲ ዝቕይር፣ ሃገር ዝልውጥ፣ ንኻልኦት ከባብታት እውን ዝኸውን እዩ። ንትግራይ እውን ዝቕይር፣ ንኻልኦት እውን ዝኸውን ስለ ዝኾነ ናይ ቱሪዝም ዙርያ ከቢድ እዩ፣ ጥዑም እዩ፣ ፅቡቕ እዩ፣ ሰሓባ እዩ። ስለ ዝኾነ ድማ ኩሉ ሰብ ኣብዚ ወሳኒ እዩ። ስለ ዝኾነ ኣብ ዙርያ እዚ ክዓስል ናይ ምግባር ግን ናይ ኩልና ሓላፍነት እዩ። ሕዚ እውን ካብ ከፍቶም ክንሰርሐሎም ኣለና ኢልና ንወስዶም ስራሕቲ እዮም ዝኾኑ። ገና ኢና ግን ኢለ እየ ዝወስድ ወገን። ፅቡቕ። ሕዚ ሕቶታተይ ዳርጋ እናወዳእኹ እየ። ምናልባት ኣብ መወዳእታ ኣነ ዘየልዕልክዎ ንሰን ክብልኦ ዝደልያ ተልዩ ዕድል ክበን እየ። ግን ድማ ቅድሚኡ ሓደ ሕቶ ከስዕብ። ትግራይ ኣብ ዩኔስኮ ዘመዝገበቶም ሃፍታት ፀጋታት እንታይ ይመስሉ? ኣብ ከይዲ ዘለዉ ከ እንታይ ኣለዉ? ኣብ ቀፃሊ ክምዝገቡ ከም ፀጋ ከም ሃፍቲ ኮይኖም ተወሰኽቲ ናይ እቶት ፍልፍል መንታን ክኾኑ፣ ህዝቢ እውን ክፈልጦም በዚ ኣጋጣሚ እዚ ስለ ዝደለኹ፣ እንታይ እንታይ እዮም ዘለዉና ጭቡጣት ኣብ ዩኔስኮ ዝተመዝገቡ፣ ኣብ ከይዲ ዘለና ኸ፣ ኣብ ከይዲ ክምዝገቡ ዝኽየዱ ዘሎ ኸ እንታይ እንታይ እዮም ዝብል ነገር ተትገልጻለይ። እወ፣ ትኽክል እዩ። ቅድም ኢሎም ቅድሚ ኩነታት ዝተመዝገቡ ኣብ ዩኔስኮ በዓላት ከም ዘሎ ይፍለጥ እዩ። ድሕሪ ኩነታት ኣብ ዩኔስኮ ተመዝጊቡ ተባሂሉ ኦፊሻሊ ኩላህና ዝፈለጥናዮ እቲ ናይ ጥምቀት በዓል እዩ። ጥምቀት ብርግጽ ናይ ትግራይ ናይ በይኑ በዓል እዩ ኢልካ ዝውሰድ ኣይኮነ፣ ግን ከም ሃገር ብርኪ ወሲድካ ጥምቀት ኣብ ዩኔስኮ ተመዝጊቡ እዩ። ዝሓለፈ ዓመት ኦፊሻል ኮይኑ እዩ። ዩኔስኮ ምምዝጋብ እዚን እዚን ጥራሕ ኢልካ ትወስዶ ኣይኮነን። ኣብ ከይዲ እውን ሓደሽቲ ኣብ ዩኔስኮ ክምዝገቡ ዝግብኦም ባህላዊ ምንቅስቃሳት ኣለዉ እዮም፣ ክፍጠሩ እውን ኣለዉ። ስእልካ እቶም ዝፍለጡ መስቀል፣ ጥምቀት ገለ ኢልካ ትሓልፎም ኣይኮነን። ብዙሓት በዓላት በብእዋኑ እናመፁ እናመዝገብካዮም ኢኻ ትኸይድ። ንኸምኡ እውን ኢና ክንሰርሕ ዘለና ኢና ኢልና ንወስዶም። እቲ ሓደ ግን ሕብረተሰብ ናይ ትግራይ ሕብረተሰብ እውን ብሃንቀውታ ተጸቢብዎ ዝነበረ ግን እቲ ናይ ኣሸንዳ ኣብ ዩኔስኮ ምምዝጋብ እዩ። ቅድሚ ኩነታት መረዳእታታት ቀሪቦም ጽቡቕ ተቐባልነት ረኺቦም ክምዝገቡ እዮም ዝብል ተስፋ ነይሩ። ከም ትግራይ እውን ኣብ ጽንዓት ነይሩ። ከም ትግራይ እውን ክነቕርብ መረዳእታታትና ተሓቲትና ኣብ ፌደራል ቀሪብና ዶኩመንትና፣ ታሪካዊ ኣመጻጽኡ ናይ ኣሸንዳ እንታይ እዩ ዝመስል፣ ቅድሚ 100 ዓመት ዝነበረ ፎቶታትና፣ ባህላዊ ትሕዝቶኡ ኣብ መጽናዕቲ ዝተመሰረተ ብዙሓት ምሁራት ናይ ዩኒቨርሲቲታት እውን ኣጽኒዖሞ ብፎቶ ብምስሊ ብዝተፈላለዩ መልክዑ ሒዝና ኣብ ፌደራል ቀሪብና ነይርና ኢና። ከም ትግራይ ዕድመ ረኺብና፣ ጻውዒት ረኺብና ቀሪብና ኢና። ነቕርቦ መረዳእታ ኣቕሪብና። ብጣዕሚ ጽቡቕ ነይሩ፣ ተስፋ ዝህብ እውን ነይሩ። ስለዚ ክምዝገብ ኢልና ኣብቲ ሽዑ ዘቕረብናዮ ዓመት ኣይተመዝገበን፣ ሰጊሩ። ንምንታይ ኢሎም ዓመት ዘይተመዝገበ ይትብል ኢኻ፣ ክፍተታት ክነብሮ ይኽእል እዩ። ክፍተታትካ ፈሊጥካ ነቲ ክፍተት ኢኻ ከዓ መሊስካ ትምልእ። ስለዚ ዝተወሰኑ ነገራት ነይሮም ንመላእ እዮም ዝብል ሒዝና እውን እናመላእና ጸኒሕና ኢና። ድሓርቲ ኩነታት ኣጋጢሙ እንኳን ዩኔስኮ ምምዝጋብ ኣይኮነን፣ እቲ በዓል በዓል ኮይኑ ኣብ ምኻድ እውን ናይ ባዕሉ ጽልዋታት ብሓደጋ ገጢምዎ እዩ። ስለዚ ሕዚ እውን ተወሳኺ ቃልሲ ዘድልዮ እዩ። ንሕና ኣይኮንናን ንምዝግቦ፣ እቲ ዝምልከቶ ንኸምዝግቦ ዘኽእሎ መረዳእታ ብምቕራብ፣ ዩኔስኮ ዩኔስኮ ስለ ዝበልካ ኣይኮነን ዩኔስኮ ዝምዝገብ። እንታይ እዩ ዝጥይቕ፣ እንታይ መረዳእታ ኢኻ ክተቕርብ ዘለካ ዝብል ግን ብዝተፈላለየ መልክዑ ኣሸንዳ ነዚ እውን ኢና ንጽዕር ዘለና። እቶም ለውጥታት ዝበልናዮም ንሱ እዩ። ሎሚ ዓመት ብፍሉይ ዝሰራሕናዮ ኣሸንዳ ርኢኻዮ እንተኾንካ፣ ዓዲግራት እውን ቀጥታ ፈነወ ነይርዎ እዩ። ካብ ዝሓለፈ ዓመት ሕዚ ትኹረት ሂብና፣ እቲ ከባቢ እውን ኣብ ሓዘን፣ ኣብ ዝሓለፈ ዝሓገጠመና ሓዘን ይፍለጥ እዩ። ወርሒ ጥቅምቲ ብዙሓት ህፃናት መስዋእቲ ከፊሎም ኣዴታትና ኣቦታትና ናብ ሓዘን ዝነበርናሉ እዩ። ከምኡ ኮይኑ እውን ግን ካብኡ ገጊሙ እዩ ሎም ዓመት ኣኽቢርዎ። ዓሚ ክነኽብሮ ተለና ብሓዘን ኮይንና ተጨኒቕና ኢና ኣኽቢርናዮ። ኣየን ይሕሸና? እቲ ባህሊ ዶ ንግደፎ? ነቲ ሓዘን ዶ ነበሃህል ንቕድም? ዝብል ዝነበረ ነገር ይፍለጥ እዩ። እውን ዝበለ ኢሉ ሓሊፉ እዩ። ሎም ዓመት ግን ተንፊስና ኢና፣ ሰላም እውን ረኺብና ኣለና። ኣብ ሓዘን እውን ኣይንነብርን። ብዙሕ ግዜ ሰብ ይውለድ፣ ይዓቢ፣ ይመውት ስለ ዝኾነ ኣብ ሓዘን እውን ኣይንበርን ኢልና ዝሰራሕናዮ ስራሕ እዩ። ስለዚ ርኢኻዮ ኢኻ ናይ ዓብዪ ዓዲ ባህላዊ ትሕዝትኡ ሒዙ ብዝደመቐ መልክዑ ተኸቢሩ እዩ። ቀጥታ ፈነወ እውን ነይርዎ። ኣብ ዓዲግራት ርኢኻዮ ኢኻ ብደሚቑ ተኸቢሩ እዩ። ቀጥታ ስርጭት እውን ነይርዎ። ብተመሳሳሊ ኣብ ሽረ እውን ኣኽቢርናዮ ኢና። ክንዲ ዝተኸኣለ ሓራ ክንወፅእ እሞ ኣብ ዝሓለፈ ኣብቲ ናይ ጸገዴን ካልኦት ቦታታት እውን ናይ ምኽባር መደብ ነይሩና። ኣብ ትልምና ኣካቲትና ኢና። ኣብ ሓፂር ግዜ ተፈናቓላይ ክምለስ እዩ ብዝብል ክነኽብር ሓሲብና ነይርና። ንሱ ኣይተሳኸዐልናን። ተፈናቐልትና ኣብ ዝተፈናቐላሉ በብከባቢኤን ክሳተፋ እዩ ተገይሩ። ኣብ ዓዲግራት ብርክት ዝበላ ተፈናቐልቲ ነይረን ርኢኻ እንተኾንካ፣ ኣብ ዓብዪ ዓዲ ተመሳሳሊ፣ ኣብ ሽረ እውን መዓት ተፈናቓሊ እዩ ዘሎ። ከምኡ ኮይኑ ምስ ናይቲ ከባቢ ማሕበረሰብ ኮይኑ ኣኽቢርዎ እዩ። ብጣዕሚ ጽቡቕ ነይሩ። እቲ ባህላዊ ትሕዝቶታቱ፣ ትውፊታቱ ከውፅእ ሞኪሩ እዩ። ብቐጥታ እውን ዓለም ሙሉእ ክከታተል ብፈነወታት እውን ኣካይድና ኢና። ናቱ መጠቓለሊ ከዓ እቲ ከም መቐለ ዝወሰድናዮ እዩ ዝኸውን እሞ፣ ሕዚ እውን ሎም ዓመት ተስፋ ንገብር ክነቕርብ ኢና ናብቲ ዝምልከቶ። ሎሚ ኢሉ ኔክስት ኢሉ ግን ክምዝገብ ይኸውን ኢልና ኢና ንጽበ። ሕብረተሰብና ዓብዪ ሃንቀውታ ኣለዎ። ኣሸንዳስ ናይ ትግራይ ምዃኑ ንፍሉጥ ስለ ዝኾነ፣ ገንዘብና ኢሉ ስለ ዝኣምን፣ እቲ ኣፍልጦ ንሱ ክረክብ ከዓ ብጣዕሚ ይደሊ። እቲ ናይ ሕዚ ወለዶ ነዚ ከመዝግብ ኣለዎ። ድሕሬና ዝመፁ ወለዶ ከዓ ካሊእ በዓል ፈጢሮም ድማ ከመዝግበሉ። ከምቲ ዓንተው ዝበልኩኻ ዩኔስኮ ዝመዝገብስ ሓደ ክልተ ኢልካ ቆፂርካ ጥራሕ ኣይኮነን። ካልኦት ንዩኔስኮ ዝጠቕሙ፣ ንቱሪዝም ዝጠቕሙ ነገራት ከነመዝግብ ኣለና። ባህሊ ናይ ትግራይ ፍልፍል እዩ፣ ከምቲ ዓንተው ዝበልናዮ። ባህሉ ፍልፍል እዩ፣ መስሕቡ ፍልፍል እዩ፣ ሃፍቱ ፍልፍል እዩ፣ ዘይተነኸአ ስለ ዝኾነ ገና ድንግል እዩ። ግን መዓት ነገር ኣለዎ ተባሂሉ ዝወስድ እዩ። ኣብ ሓፂር ግዜ እኮ ናይ ማዕድን ስራሕ እኮ ይስራሕ ኣሎ ንርኢ ኣለና። እዚ እኳ ሓዱሽ እዩ፣ ናይ ማእድም ኣይነበረን ኣይኮነን፣ ግን ኣፍልጦ ረኺቡ ግን ናብ ጥቕሚ ምውዓል ጀሚሩ ኣሎ። እና ካልኦት እውን ኣለዉ ዝተቐበሩ ነገራት እሞ፣ ኣብዞም ንገብሮም ዘለና ምንቅስቓሳት ሕዚ እውን ኣብ ዩኒስኮ ክምዝገብ ናይ ምግባር ዘይተሓለለ ፃዕሪ ክገብር እዩ ከም ቢሮ። ቢሮ ጥራሕ ግን ዝውድእ ኣይኮነን። ኣብ ወፃኢ ኣሎ መዓት ዲያስፖራ ኣሎ፣ ኣብ ፌደራል መዓት ትግራዋይ ኣሎ፣ ክሕግዝ ኣለዎ። በቃ ሓጊዙ እዚ ባህልና ኢሉ ኣብ ምምዝጋብ ዝተጠየቐ ኩሉ ክገብር ክኽእል ኣሎ። መብዛሕትኡ ዘሎ ኣመለኻኽታ ሕዚ ይቕረፍ ኣሎ እዩ፣ ከምኡ ኢሉ ኣሎ ኢልካ ኣይትወስዶ፣ በብእዋኑ ይቕየር እዩ። ናይ ቱሪዝም ጥራሕ ጌርካ ምውሳድ ኣሎ። እቲ ቱሪዝም እንታይ ይሰርሕ ኣሎ እዩ ዝብል። ናይ ቱሪዝም ጥራሕ ግን ኣይኮነን፣ ናይ ተጋሩ እዩ። ከም ትግራይ ነውግዕ ስለ ዘለና ኩሎም ነገራትና ክምዝገቡ ኣለዎም ኣብ ትግራይ ኢልና ንሓስብ። ናይ ኩላህና ተጋሩ ምንቅስቓስ እዩ ዝኸውን እሞ እቲ ምሁር ኣብዚ ክሳተፍ ኣለዎ፣ እቲ በዓል ሃፍቲ ኣብዚ ክሳተፍ ኣለዎ፣ እቲ መንእሰይ ኣብዚ ክሳተፍ ክኽእል ኣለዎ፣ ደቂ ኣንስትዮ እውን ዝምልከተን ክሳተፋ ኣለወን እሞ፣ እዚ መዳይ እዚ ክንሰርሐሉ ኢና። ኣሸንዳ ግን ገና ኣይተመዝገበን፣ ኣብ ከይዲ እዩ ዘሎ። ተስፋ ንገብር ንክምዝገብ። ግርም። ወይዘሮ ኢትዮጵያ ሕሉፍ ኣብ ቢሮ ቱሪዝም ክልል ትግራይ ዳይሬክተር ዳይሬክቶሬት ርክብ ህዝቢ፣ ብርክት ዝበለ ሓሳባት ኣልዒለን፣ እስር ዝበለ ጥምር ዝበለ ሰፊሕ መግለፂ ሂበናና እየን። ብሽም ተመልከትና ብጣዕሚ እየ ከመስግን ደሊ። ግን ድማ መወዳእታ ምናልባት ኣነ ዘይልዕልክዎ ንሰን ክብልኦን ከሕልፍኦን ዝደልያ ነገር ተልዩ ዕድል ክበን። ኣነ እውን ጋሻ ጌርኩም ናይቲ ቢሮ ምንቅስቓስ ቀኒኹም ኢኹም። ኣሸንዳ ምኽንያት ጌርኩም ኣቐዲምኩም ተረኺብኩም፣ ኣብ ጭቃ፣ ኣብ ማይ፣ ኣብ ውሕጅ ኮይንኩም ብጣዕሚ ብዙሓት ስራሕቲ ሰሪሕኩም ኢኹም። ዝድለ መልእኽቲ ክትሕልፉ ኢኹም ብሚድያኹም ኢለ እየ ተስፋ ዝገብር። እዚ መብርሂ እዚ ክህብ ተለኹ እውን ኩሉ ሰብ ፈሊጥዎ ኣብ ቱሪዝም ክዓስል ምእንታን፣ ክሕግዝ ምእንታን ኢለ እየ ኣልዒለዮ። ግን ዝሕልፎ መልእኽቲ ዓንቶ እውን ከልዕሎ ሞኪረ ነይረ፣ ኣብ ሕድሕድ ነጥበይ ሓዊሰ ኢለዮ እየ። ከም ተጋሩ ኣብ ዙርያ ቱሪዝም ኣካል ልምዓት እዩ ቱሪዝም፣ ኣካል ልምዓት ስለ ዝኾነ ቱሪዝም፣ ከም ተጋሩ ኣብዚ ምውሳእ ማለት ንህዝቢ ትግራይ ካብ ድኽነት ምውፃእ ማለት እዩ። ኣብዚ ምውሳእ ማለት ንካልኦት ዓድታት እውን መርኣያ እዩ ዝኸውን እሞ፣ ከምቲ ዓንተዎ ዝበልክዎ ኩሉ ሰብ በብዘለዎ ዓቕሚ ኣብ ናይ ቱሪዝም ስራሕቲ፣ ቀደም ዝበሃል ኣሎ ብውድና ሓንቲ ሓንቲ እምኒ ንደርቢ ዝበሃል ይለዓል ነይሩ እሞ፣ በብዘለዎ ሓንቲ ሓንቲ ብገንዘብ ድዩ፣ ብሞያ ድዩ፣ ብካልኦት ነገራት በተሓሳስባ ድዩ፣ ስልጠና ብምሃብ ድዩ፣ ፕላን ብምውፃእ ድዩ ክኸውን ዝኽእል ዝብል ነገር ከከም ሞያናን ከከዓቕምናን ኩሉ ማሕበረ ህዝቢ ትግራይ ኣብ ዙርያ ቱሪዝም ክዓስል ክሕግዘና፣ ኣማራፂ ዘይብሉ ዘርፊ እዩ እሞ ሓጋዚ ክኸውን ዓዲ እውን ለውጢ ከምፅእ ዝኽእል እዩ ኢለ እየ ዝሓስብ እሞ፣ ኩልና ኣብዚ ንዕሰል። ሕዚ ከዓ ናይ ኣሸንዳ ወዲእናስ ከምቲ ዝበልካዮ ናብ መስቀል ናብ ሓዱሽ ዓመት ንኸድ ስለ ዘለና ኩሉ ትግራዋይ ኣብ ዝሃለወ ሃልዩ ርሑስ ሓዱሽ ዓመት ክኾነሉ። እዚ ሓዱሽ ዓመት እዚ ክገልፆ ንዓይ ይኸብደኒ እዩ። ካብቲ ዝነበረና ሓዘን፣ ካብቲ ዝነበረና ከቢድ ሽግር ወፂና ብሩህ ተስፋ ሒዝና ለይትን ቀትርን ናብ ልምዓት ንመፀሉ። ነቲ ዝተቐመጠልና ፖሊሲ፣ ነቲ ዝተቐመጠልና ሕገ መንግስቲ፣ እቲ ዘለና ዝተቐመጠልና መንግስትና ተጠቒምና ኣብ ዙርያ ቱሪዝም፣ ኣብ ዙርያ ኩሎም ልምዓት ኩሉ ትግራዋይ ክንቀሳቐስ በዚ ኣጋጣሚ እዚ ፃውዒት ይገብር። ርሑስ ሓድሽ ዓመት ይግበረልና፣ ንዕርፈሉ ግዜ፣ ሰላም ዝመፀሉ ግዜ ይግበረልና እየ ዝብል። የቐንየለይ። ብጣዕሚ የመስግን። ያው ከምቲ መእተዊ ዝበልክዎ ኣብ ብጣዕሚ ዝተፃበበ ግዜን ነዚ ቃለ መሕተት ሂበናን እሞ ያው ገዛኹም ገዛና ብዝብል ቢሮ ቱሪዝም ክልል ትግራይ ኩል ግዜ ዝተሓባበረና ቢሮ እዩ። ንካልኦት እውን ተምሳል ክኸውን ዝኽእል እዩ እሞ ዝጀመርኩሞ ኣካይዳን ስራሕትን ናብ ዝሐሸ ብርኪ ክበፅሕ ትምኒትና እዩ። ያው ከምቲ ዝበልኦ ሓድሽ ዓመት እውን ሓደሽቲ ተስፋታት ሒዝና ዓበይቲ ለውጥታት እነመዝግበሉ፣ ኣብ ካሊእ ግዜ ድማ ብካሊእ ተመሳሳሊ ግዜ ተራኺብና ሓደሽቲ ምዕባለታት ንህዝብና እነስምዐሉ፣ እነጋውሐሉ ዕድል ክህሉ ይኽእል ኢለ ተስፋ እገብር። ብወገነይ ግን ሕዚ እውን ደጊመ ደጋጊመ ብጣዕሚ እየ ዘመስግን። ክብረት ይሃበልና። ኣነ እውን ክብረት ይሃበልና። ዝኸበርኩም ተኸታተልቲ መደብ ውራይና፣ ንሎሚ ሓሪናዮ ዝነበርና ዛዕባ ዘፈር ቱሪዝም ኮይኑ፣ ብፍላይ ድማ ምስ ወይዘሮ ኢትዮጵያ ሕሉፍ ኣብ ቢሮ ቱሪዝም ክልል ትግራይ ዳይሬክቶሬት ዳይሬክተር ርክብ ህዝቢ ዝነበረና ፃንሒት ብርክት ዝበሉ ዛዕባታት ኣልዒልና፣ ትግራይ ሕዚ ኣብ ምንታይ ኩነታት ከም ዘላ፣ ኣብ ቀፃሊ ኸ እንታይ ዓይነት ትልምታት ተሃቂኖም፣ ምስ ሓድሽ ዓመት ተኣሳሲሩ እውን እንታይ እንታይ ክውገን ይሕሰብ ኣሎ ዝብሉ ዕሙቕ ዝበለ ቃለ መሕትት ኢና ጌርና ነይርና። ወይዘሮ ኢትዮጵያ እውን ሰፊሕ ዝኾነ ልምደንን ዓቕመን ተጠቒመን ብዙሓት ሓሳባት ከም ዘቕርባልኩም በዓል ሙሉእ ተስፋ እየ። ኣብዚ ዘፈር እትነጥፉ ሰባት ድማ ለካ ኣብ ትግራይ እዚ ይሕሰብ ኣሎ እዩ ዝብል ምልዓል ክፈጥረልኩም ከም ዝኽእል ድማ ይኣምን። ኣብ ቀጻሊ ብተመሳሳሊ ምስ ቢሮ ቱሪዝም ክኸውን ይኽእል እዩ፣ ኣብ ካልኦት ሴክተራት እውን ጻንሒት ክንገብር ኢና። ምሳኹም ዝጸናሕኩ ኣነ ኣብርሃ መስቋል ነይረ። ሰላም፣ ብሩኽ ምሸት።